ከመይ ትኾኑ ዝኸበርኩም ተኸታተልቲ እዚ መደብ እዚ? እዚ መደብ እዚ ዘዳልውልኩም ዘሎ ኣሻድግ ኢንተርቴይንመንት ወይ ኣሻድግ ቲቪ እዩ። ኣነ ድማ ከም ኣቕራቢ ናይዛ መደብ ኮይነ ኣብዚ ምሳኹም ኣለኹ። ኦርዮን ሳልሕ እበሃል። ንሎሚ ከም ኣርእስቲ ኣልዒልናዮ ዘለና ኣርእስቲ ወይ ሒዘዮ መፅየ ዘለኹ ኣጋይሽ፣ ኣዝየ ንእሽተይ ወይ ህፃን እንከለኹ ኣንጠልጢሎም ንዝኸዱ ሰባት፣ ሕጂ ድማ ብዝተፈላለየ ናይ ስራሕ ጽፍሕን ዓውድን ዝነጥፉ ስቲል ኣብቲ ሞያ ዘለዉ ሰባት ሒዘ መፅየ ዘለኹ። ፍሉይ ናይ ሎሚ መዛረቢ ርእስትና ፍቕርን ገድልን ትብል ንጽል ደርፊ እያ። እዛ ደርፊ እዚኣ ኣብ ከባቢ 89 90 ኣብ ጉጅለ ባህሊ መቐይሮ ብተጋዳሊት፣ ሕጂ በቲ ፎርማል ኣጸዋውዖም ወይ በቲ ወግዓዊ ኣጸዋውዖም ኣይኮንኩን ክጽውዖም፣ ምኽንያቱ ንዓይ ዘዕበዩኒ ሰባት እየ ዝብል ዘለኹ፣ ብለቱ ዝቐረበት ደርፊ እያ። ዓንኬልና እዛ ደርፊ እዚኣ ጌርና ብዙሕ ዕላላት ክነዕልል ኢና። ክትሕጎስሉ ወይ ክተስተማቕርዎ ከዓ ተስፋ ይገብር። ሕጂ ናብዞም ኣጋይሸይ ከብል እየ። እስከ ከም ውልቀ ሰባት ብኣኹም ብምልላይ ክንጅምር። ኣነ ዘርኣይ ቦኽረነ ማርያም እበሃል። 77 ናብ ሜዳ ተሰሊፈ። ቅድሚ ምስላፈይ ሙዚቃ ጠንቀምቀም ኣብ ክራር ስታይ ስለ ዝነበረ፣ ከይድና ከይድና ናብ ድፋዕ ምስ ተመደብና ኣብ 83 ናብቲ ጉጅለ ባህሊ ተሳሒበ። ክሳብ ሕጂ ከዓ ምስቲ ጉጅለ ኣለኹ። ካብ 83? እወ። 40 ዓመት፣ 41 ዓመት፣ 42 ዓመት ንዛረብ ኣለና ማለት እዩ። ሕጂ በቲ ፎርማል ዘይኮነ ኣነ ወዲ ቦኽረ ኢለ ከጽዋዓካ እየ፣ ጸገም የብሉን ምሽ? ጽቡቕ። እስከ ለቱ ኸ? ልሙድ ነገር እዩ። ኣነ ከዓ ለተ ብርሃን ፎቶ ሓጎስ ይበሃል። 77 ተሰሊፈ፣ ብርጌድ 44 ከዓ ኣብ ሓይልታት ኣትየ። ካብ ሓይልታት፣ ኣብ ሓይልታት ነርና፣ በቃ 79 መጀመርታ ከዓ ንባህሊ ተሳሒበ። ብርጌድ 44 ክፍለ ሰራዊት 70፣ ስጋብ ሕጂ ከዓ ኣብታ ጉጅለ ኣለኹ። ስጋብ ሕጂ ከዓ ማሕበር ኣለና፣ ከዓ ብሓንሳብ ኣለና። ብሓንሳብ ዓቢና፣ ብሓንሳብ ከዓ ኣለና። ጽቡቕ መጀመሪ እዩ። ይሙን። ኦኬ፣ የማነ ዘወንጌል ዝበሃል። ብፈሊጠ እየ እታ ርእስቲ ክስታይ ድየ ለዓልኳ እታ ሳጓ። እንታይ ሳጓ? ድሓር ገሊኡ ሳጓታት ኣየተባብዓካን እዩ፣ ዋላ ኣየተባብዓካን፣ ግና እዩ ከዓ፣ ዋእ። ብይሙን ትሕሸና። ይሙን እዩ። ኣነ እኳ ሙዚቃ ካብ ትምህርቲ ጀሚርካ ማለት እዩ። እቲ ሙዚቃ ምትንኻፍ ካብ 79 እየ ጀሚረዮ። ትምህርቲ ከዓ 80 ዓመተ ምህረት ተማሂርና ኣብ ቤት ትምህርቲ ሰውራ። ሙዚቃዊ ትምህርቲ ማለት እዩ። ሙዚቃዊ ትምህርቲ ጀልሃንቲ ማለት እዩ። ካብ ጀልሃንቲ ንዓራክ፣ ካብ ዓራክ ከዓኒ ኢደ ስራሓት እየ ነይረ፣ ራሕባ ዝበሃል ቦታ። ኣብኡ ከም ሙዚቀኛ ፍሉት ፃወት፣ ቀንዲ ፍሉት ፃወት ነይረ። ኩሉ መሳርሒ ትንክፎ ነይረ። ቅድም ክራር ይፃወት ነይረ፣ ድሓር ግን ፍሉት፣ ቤዝ ጊታር፣ ክራር ይፃወት ነይረ ማለት እዩ። ሜጀር ናትካ ግን ፍሉት እያ። ፍሉት እያ። ሕጂ ፍሉት እያ ዘላ ናተይ ሜጀር ማለት እዩ። ስጋ ሕጂ ብስራሕ ኣለኹ ማለት እዩ። ምስታ ጉጅለይ ከዓ፣ ምስ ጉጅለ ባህሊ መቐይሮ ከዓኒ ማሕበር ኮይነ ይቕፅል ኣለኹ። ጽቡቕ። መሸምዐይ። መሸምዐይ ባይዘወይ ሳጓ ኣይኮነትን። ናተይ ናታን መፀውዒታት እያ። ሓደ መዓልቲ ብዛዕባ እዛ መሸማዕ ክነዕልል ኢና። ኣነ ለምለም ገብረ የሱስ ይበሃል። ከምቲ ክብልዎ ዝፀንሑ ከዓ ናይ መፀውዒ ኣለኒ፣ ግን ሕጂ ብለምለም ገብረ የሱስ ክላለ ይሕሸኒ። ኣብ 1981 ኣቢለ እየ ኣብዚ ናይ ስነ ጥበብ ስራሕ ክኣቱ ጀሚረ። ካብ ሽዑኡ ክሳብ ሕጂ ከዓ ኣብቲ ናይ ስነ ጥበብ ስራሕ ኣለኹ፣ ዓቕመይ ዘበርክቶ። ኣብቲ ከምዚ ክብሎ ዝፀንሑ ከዓ ኣብ 83 ኣብ መጨረሻ ኣብቲ ናይ ብርጌድ 44 ተሳሒበ ካብ ተዋጋኢ ሰራዊት፣ ድሓር ክፍለ ሰራዊት 70 ቆይሙ፣ ብኡ ከዓ መቐይሮ፣ ጉጅለ ባህሊ መቐይሮ ትበሃል ነይራ። ኣብኡ እሰርሕ ነይረ። ክሳብ ሕጂ ከዓ ምስታ ጉጅለ ተጠርኒፈ እሰርሕ ኣለኹ። ጽቡቕ። ተስፌ። ኦኬ። ኣነ ከዓ ተስፋ-ህይወት ገብረ የሱስ ገብረ ሚካኤል ይበሃል። ኣብ 80ታት ድሕሪ ታዕሊም ኣብ 78 ኣብ ብርጌድ 44 ተመዲበ። ኣብ 44 ከዓ ድሕሪ ናይ ደባይ ቅዲ ኲናት፣ ተንቀሳቓሲ ቅዲ ኲናት ናብ ቀዋሚ ድፋዓት ምስ ተመለስና፣ ኣብ 1980 ተበግሶ ናይ ማህሚመት ዝነበረሉ ግንባር ሰሜናዊ ምብራቕ ሳሕል፣ ኣብኡ እቲ ግንባር ምስ ፈረሰ ቃጉስ በዓል ቦታታት ነይሩ። ኩለን ኣሃዱታት ናይ ውድብ ህዝባዊ ግንባር ኩለን በራጊድ ኣቑመን እየን ነይረን። ንሕና ግን ብሰንኪ ናይቲ ደባይ ድሒርና ስለ ዝነበርና፣ ሽዑ እቲ ባህዲ ሓይሊ ቦጦሎኒ ብርጌድ ዝበሃል ካብ ሽዑ ኢና ጀሚርና፣ ሄልና ጀሚርና ማለት እዩ። ብሓይሊ ብገለ ኢልና ጀሚርና፣ ስጋብ ናይ ብርጌድ ቦጦሎንታት ኮይና ናብ ብርጌድ ቆይምና፣ ምስዞም ብጾተይ ብሓደ ኮይና ተጓዒዝና። ስጋብ ሕጂ ድሕሪ እቲ ናጽነት ምምጻእ ከኣ ከም ኣባላት ተዘክሮ ጌርና ከኣ ከም ማሕበር ብስጡም መንፈስ ከኣ ምስቲ ጉጅለ ብሓደ ንጓዓዝ ኣለና ማለት እዩ። እዚ ይመስል እቲ ናይ ድሕሪ ባይታ ጉጅለ። ኣዝዩ ጽቡቕ ናይ ሌላ ግዜ ይመስለኒ። ምኽንያቱ ንብዙሕ ሰብ ክህቦ ዝኽእል ስእሊ ብውሕዱ እቲ ዝተሰለፍኩምሉ ዓመታት ሕጂ ክሪኦ ከለኹ ንኹሉ ሰብ ሳርፕራይዝ እዩ። ኣነ ምናልባት ብቐረባ ስለ ዝፈልጠኩም ወይ ምሳኹም ስለ ዝዓበኹ ፈልጦ ኸውን። ዝበዝሐ ሰብ ግን 78፣ 79፣ 80 ድሕሪ ኢልካሲ ኣዝዩ ርሑቕ ዓመታት ወይ እቲ ናይ ገድሊ ግዜ ጥራይ ብኡ እንድሕር ዓቂልናዮ፣ ብድሕሪኡ ከዓ ክሳብ ናጽነት ክሳብ ሕጂ ዘሎ ሰዓት እንድሕር ዓቂልናዮ ሲ ምስ ኣዝዮም ገዳይም ሰባት ኢና ክነምሲ ሎሚ ማለት እዩ። ሕራይ ናብቲ ዘምጸና መደብ ክንኣቱ ኢና። ጉጅለ ባህሊ መቐይሮ ኣነ ትቕበሉኒ ዲኹም ኣይትቕበሉኒ ኣይፈልጥ እምበር ከም ኣባልኩም እየ ዝፈልጣ ነብሰይ። ምኽንያቱ ብቐረባ እውን ሳልሕ እብራሂም ኣባል እቲ ጉጅለ ባህሊ ስለ ዝነበረ ኣትየ ኣለኹ። ጉጅለ ባህሊ መቐይሮ እየ ድሕሪ ሕጂ ኣነ። ስለ ዝነበረ ፋዘር እውን ብቐረባ ምሳኹም ስለ ዝነበረ ኣብተን ናይ ዕረፍቲ ግዜ ተባሂለን ዝመፃ ቆልዓ ኮይነ ዝዝክረን ኣጋጣሚታት ዋላ ኣብዚ ቅድሚ ምእታውና ናብ ስቱድዮ ክነዕልል ፀኒሕና ዝዝክረን ኣጋጣሚታት ከም ሰባት ንዓኹም ኢንዲቪጁዋል ሕጂ ምናልባት ንገሊኹም ንውሕ እብለኩም ይኸውን ወይ ገለ ማለት እቲ ናይ ተፈጥሮ ነገር ኮይኑ እምበረ ቆልዓ ኮይነስ ብኢደይ ጎቲትኩምኒ ወይ እንዳንጠልጠልኩምኒ ትኸዱ ሰባት ኢኹም። ሕጂ ስለዚ ዕላልና ብኡ መጠንሲ ዝተቐራረበ ወይ ናብቲ ቁኑዕ መገዱ ዝቐረበ ክኸውን እዩ ማለት እዩ። ወይ ውሽጥና ንፋለጠሉ ዕላል ክኸውን እዩ። ጉጅለ ባህሊ መቐይሮ ኣነ ክዝክሮ እንከለኹ ኣብተን ንእሽተይ ኮይነ ቆልዓ ኮይነ ዝረኣኹን ምርኢታት ክተርእዩ ባውዛ ዝመስል ነገር ክትተኽሉ ስቴጅ ክትተኽሉ ከለኹም ገለ ኣለኒ ስእሊ። ብቐረባ እቲ መደባት ናይቲ ጉጅለ ባህሊ እንታይ እዩ ዝመስል ነይሩ? እንታይ እዩ ትሕዝትኡ ነይሩ? እዎ፣ ጉጅለ ባህልታት ሲ፣ ጉጅለ ባህሊ እንታይ ብኸመይ ዝሰርሕ ነይሩ እንድያ እታ ሕቶ። ኣብ ኩለን ጉጅለ ባህልታት ዳርጋ ተመሳሳሊ እዩ ዘለዎ። ተመሳሳሊ እንታይ ማለት እዩ? ክቆማ ከለዋ እንድሕር ርኢኻዮስ ኣብ ምዝንጋዕ ናይ ዋላ ኣብቲ ሓይልታት ተሪእኻዮ ኣብ ታሕቲ ወሪድካ ብጋንታ ድዩ ብሓይሊ ድዩ ገለ ስዋ ጌርካ ትፃወት። ኣብኡ ዝጫረቕ ሰብ ትረክብ። ጨረቕ ኖርማል ኣባል እዩ፣ ግን ጭርቃን ዘብዝሕ ክኸውን ከሎ ተዋሳኣይ ኢልካ ትሓፅዮ ኢኻ። ኣብ ኣኽራር እንድሕሪ ጥሪምሪም እናበለ ዘዘናጋዕካ ኮይኑ ዘድርፈካ ዘሳዕስዓካ ኮይኑ ኣባል ባህሊ ክኸውን፣ ንገሊኡ እውን እስከ ይፈተን እዚ ዓይነት እውን ይወርድ እዩ ነይሩ። ሕጂ ኣነ ንገዛ ርእሰይ ኣብታ እንዳ ቁጠባ ከለኹ ዝነበረ ስታይልን ኣብታ ሓይልታት ምስ መፃኹ እታ እንዳ 44 ዝፀናሕኒ ስታይልን ተመሳሳሊ እዩ። ስለምንታይ እቶም ሰባት ሕጂ ብዝተፈላለየ መንገዲ ክእለቶም ሓደ ዓይነት ጥራይ ዘይኮነ ዝተፈላለየ ክእለት ዘለዎ ሰብ እዩ ወሪዱ። ንኣብነት ንሳልሕ እብራሂም እንድሕር ምፂናዮ፣ ሳልሕ እብራሂም ትግረ ደራሳይ እዩ፣ ትግረ ተዋሳኣይ እዩ። ትግርኛ ደራሳይ ናይ ዜማታት እዩ፣ ገጣሚ እዩ፣ ደራፋይ እዩ ከዓ። ኣብ ትግርኛ ከዓ ተዋሳኣይ እዩ። ሓደ ሰብ እዩ ግን ሳልሕ እብራሂም እዚ ክንሪኦ ከለና ሓደ ሰብ እዩ። ክንዲ ክንደይ ሰብ ኮይኑ ኣትዩ ኣሎ ኣብታ ጉጅለ ማለት እዩ። ሕጂ እቲ ጉጅለ ባህሊ ክቐውም ከሎ ኩለን እዚኣተን ዘጣመረ እዩ። ሕጂ እቲ ምሕደራ ዘይኮነ ኣብቲ ስነ ጥበብ ጥራይ ክንዛረብ ከለና ዳርጋ መብዛሕትኦም ኣባላትና ካብ ክልተ ሰብ ንላዕሊ እዮም። ሓደ ኣባል ሰብ እቲ ክእለት ከዓ ተረካቢ ክእለት እውን ኣይኮነን። ኩልና እቶም ኣብዚ ዘለና ሓደ ክእለት ጥራይ ኣይኮነን። የማነ እንድሕሪ ኣልዒልካዮ ፍሉት ዝፃወት፣ ጊታር ዝፃወት፣ እስዕስዕ፣ እዚ ሰለስቲኡ እንድሕሪ ዝፃወት ኣልዩ ኮይኑ እዚ ሰብ እዚ እንድሕሪ ኣክት ትገብር ኣልዩ ሰለስተ ሰብ ኮይኑ ዘሎ ማለት እዩ። ኩሎም ብከምዚ ክትሪኦም ከለኻ ኣባላት ከም ዝኸውን ሕጂ እቲ በዚ ዝመፀ እታ ጉጅለ ባህሊ እንዳ ድርሰት ትግርኛ ኣለዋ፣ እንዳ ድርሰት ትግረ ኣለዋ። ፍሉጣት ሰባት እዮም። እንዳ ድርሰት ካልእ ቋንቋ ከዓ ክልተ ተልዮም ንኣብነት ናይ ኩናማሲ ክልቲኦም ብሓንሳብ ኮይኖም እዮም ዝፅሕፉ ማለት እዩ። ድርሰት ናይ ስነ ጽሑፍ ኣላ፣ ድርሰት ናይ ዜማታት ባዕላ ትገብሮ። እንዳ ዜማ ኣላ። ዜማ ትግረ ዜማ ዘውፅእ ክህሉ ይኽእል እዩ። ግዳብታ እንዳ ዜማ እዩ ትሕቆፍ። ካብ ካልእ ቋንቋታት ከዓ ዘሴም እንዳ ዜማ ኣላ። ሕጂ እንዳ ድርሰት ኣላ፣ እንዳ ድርሰት ዜማታት ሳይ ትገብር፣ ናይ ኣካል ናይ ተዋስኦ ኣላ፣ ንስቴጅ ዝምልከት ትግደስ ኣካል ኣላ። ሕጂ እዚታት ተደማሚሩ ነታ ጉጅለ የቕውም። ኩሉ ኣባል ኣብ ኩሉ ዳርጋ ተሳታፍነት ኣለዎ። ስለዚ ሓደ ሰብ ኣብ ብዙሕ ኣካላት እናተሳተፈ እዩ ክኸይድ ዝጸንሕ። ኦኬ። እቲ ቋንቋ ከም ዝመስል። ጉጅለታት ወ በዚ ዝበልካዮ መልክዕ ቆማ። እስከ ካብኡ ውፅእ ኢልና ኩልና ሲ ኣብ ካልእ ኣሃዱ ዝነበርና ኢና ድሓር ኣብታ ባህሊ ተኣኪብና። ይሙን ብኣኻ ክጅምር። ባህሊ ክትከይድ ኢኻ ወይ ሙዚቃ ክትፃወት ኢኻ ምስ በሉኻ ዝተስማዓካ ስምዒት እስከ ንገረኒ። ወ ቀደም እዚ 70 ዳርጋ 80 ኢለ ክዛረብ፣ እቲ ሙዚቃ ክንመሃር እቲ ከስተማቕሮ ከለኹ፣ ሽዑ ክራር ጽቡቕ ይጻወት ነይረ። ዝፈልጡኒ ሰባት ኣለዉ፣ ናይ ብሓቂ ጽቡቕ ይጻወት ነይረ። ማለት ሲ ገማጢለ ይጻወት፣ ገለ መለ ንእሽተይ ስለ ዝነበርኩ፣ ንእሽተይ ስለ ዝነበርኩ ክኸውን ይኽእል እዩ። ቁሩብ ከዓ ኣፍልጦ ዝነበሮም ከዓ ምሳና ነይሮም። ኢደ ስራሓት እየ ነይረ። ሕጂ እውን ንእሽተይ ኢኻ። ኣብ ሕጂ ከዓ መሻሎ መሊሰ ንኢሰ ኣለኹ። ደስ ክብለካ መታን። ሽዑ ሙዚቃ ክትመሃሩ ኢኹም ክብሉ ከለዉ መጀመርታ ጄሪ ኣልኣዛር ምስግና ማለት እዩ። ወዲ ጉቦ ንብሎ ነይሩ ሓደ፣ ወዲ ምሌስ። ወዲ ምሌስ ከዓ ሳልሳይ እዮም። እዚኦም ከይዶም ምስ ከዱ ሽዑ ኣነ ህንጡ እዩ ነይረ ናይ ሙዚቃ። ሕጂ ኣይሕሱን እዩ። ማለት ሲ ክራር ጽቡቕ ጻወት ስለ ዝነበርኩ ጽቡቕ። ሕጂ ምስ ወዲ ምሌስ ጄሪ ደሓን እዮም። ወዲ ጉቦ ከዓ ድራም ጻወት ነይሩ። ዋ፣ ከመይ ገይረ ኣነ ተሪፈ ገለ መለ ገለ ኢለስ ኣብ ውሽጠይ ይስምዓኒ። ደሓር ሓቲተዮ፣ ነቲ ሓላፊ ናይቲ ጨንፈር። ቁሩብ ሲ ነቢዐ ኖ፣ እንታይ ኾንካ ኢለኒ። ዋ፣ እዚኦም እንዳተምሃሮ ኣነ ከይመሃር እንደ ኢለኒ። ሕጂ እንታይ ንእስነት ነይሩ፣ ኣይርዳእንን ነይሩ። ሽዑ ክትከዱ ኢኹም ገለ መለ ኢሉና። ድሓር ወሲኾምኒ ማለት እዩ። ድሕሪኡ ተማሂርና። ሕጂ እቲ ይኣቢ ነይረ ክብል ኣይክእልን እየ ኣነ። ምኽንያቱ ብጣዕሚ ስምዒት ነይሩኒ። ናይ ሙዚቃ ድሌት ነይሩኒ። ከይደ ከኣ ኣነ ንፍሉጥ፣ ኣነ ወዲ ምሌስ ኢና ፍሉጥ ንመሃር ነይርና፣ ሚካኤል ምሌስ። በዚ ኣጋጣሚ ስውኡ እዩ፣ ብጣዕሚ ኣብ ህዝባዊ ግንባር ሲ ተፈልጠ ጊታሪስታ እዩ። ብጣዕሚ ንፉዕ ጊታሪስታ እዩ። ሕጂ እታ ፍሉጥ ሳክስፎን ክንፃወት ኣይንኽእልን ኢና፣ ናይ ሳክስፎን የለን። እታ ፍሉት ግን ንሳ ከማን ብገለገለ ኣበይ ረመዳን መሓመድ ኑር ነብሱ መሓሮ፣ ስዉእ ኣበይ ረመዳን መሓመድ ኑር ካብ ሶርያ ክኸይድ ከሎ ኣብ ተማልኣለይ እያ እታ ፍሉት። ማለት ሲ ፈልጡኒ ነይሮም ስምዒት። እቲ ቤት ፅሕፈትና ከዓ እቲ ጨንፈር ኢደ ስራሓት ከዓ ብዓብዩ ኩሉ ሓላፊ መፅእ ስለ ዝነበረ ገለመለ ገለገለ። ሕጂ ኩሎም ሓለፍቲ ዳርጋ ፈልጡና። ገለ ክፃወቱ ደልዮም ንሕና ኢና ነዘናግዖም ነርና ኣብቲ ከባቢ ዝነበርና ማለት እዩ። እታ ኢደ ስራሓት ትበሃል ባህሊ። ሕጂ በቃ እቲ ሙዚቃስ ኣፀቢቑ ኣትዩኒ። ሽዑ ቅድሚ ትምህርቲ ምምሃረይ ሱዳን ንኸይድ ነይረ። ሙዚቃ ክንፃወት ሲ እታ ጉጅለ ኢደ ስራሓት ንሱዳን ንኸይድ ነርና ባህሊ ከነርኢ። ሕጂ እዚ እየ ዝርኢ ዘለኹ። ካብ ሱዳን ዝመፁ ሙዚቀኛታት ይርኢ ኣለኹ። ሱዳናውያን ኣብኡ ይርኢ ኣለኹ። ቫዮሊን ክፃወቱ፣ ጊታር ክፃወቱ፣ ሳክስፎን ክፃወቱ ይርኢ ኣለኹ ብዓይነይ። ኣነ ከዓ ካብ ሜዳ መፅአ ንዕኦም ንሕና ርኢና ንሶም ድሕሪና ከርእዩ ከለዉ ተስፋ ቆርፅ ነይረ። ግን ከነርክቦም ንኽእል ኢና ዝብል ኣረኣእያ ነይርና። ድሕሪኡ ካብኡ ካብ ኢደ ስራሓት ፅቡቕ ኣንፈት ምስ ኣምፃእና፣ ሰላሕታ ወራር መፅዩ። ሰላሕታ ወራር ምስ መፀ ክንከትት ኣለና 83 ማለት እዩ። 83 ምስ ከተትና ኣብ ብርጌድ 44 ኣቲና። ኣብኡ ምስ ኣተና እተን ተበግሶታት ናይ 83 ዝነበራተን ንሕና ተበግሶ መጥቃዕትታት ንገብር ነርና። ንዓየን ምስ ወዳእና ናይ ሓይሊ ባህሊ ከም ዘርኣይ ክገልፆ ዝፀንሐ ናይ ሓይሊ ባህሊ ግበር ነይሩ። ኣብቲ ናይ ሓይሊ ባህሊ ሕጂ ኣለዉ ፋብያን ዝክሮ እዩ፣ ምናልባት ተስፋ ህይወት ዝክሮ ኸውን። ፋብያን ግዱስ እዩ ነይሩ ናብ ክራር። ሕጂ ምሳይ ሓንቲ ዕቑባ ትበሃል ነይራ፣ ንፍዕቲ ደራፊት ናይ ኢደ ስራሓት እያ። ሓረስታይ ትብል ፍልጥቲ ደርፊ ከማን ኣላ፣ እታ ስሕቲ ኢላ ትመፅእ እያ። ሕጂ ንሳ ክትደርፍ ከላ ክልተ ደርፊ እያ፣ ሓንቲ ህዝባዊ ሰራዊትናን ሓንቲ ሓረስታይ ትደርፍ። እቲኦም ካልኦት ካብቶም ኣብቲ ሓይልታት ዝፀንሑና ኣሎ። ሕጂ ንሕና ትምህርቲ ሙዚቃ ስለ ተምሃርና ኣብ ሓንቲ ክራር ገምጢልካ፣ ዶ ፀኒሕካ ንኣብነት ሲ፣ ካብ ዶ ናብ ሶል ክትገብር፣ ካብ ሶል ናብ ፋ ክትገብር፣ ኣብቲ ብርጌድ ኣይፀንሓንን ኣብ 44። እወ፣ ኣፍልጦ የለን። ኣፍልጦ ይፀንሐን። ሽዑ ንሕና ገገምጢልና ብርሃነ ፋብያን፣ ዋ፣ ምስ ተወደአ ከመይ ጌርካ ክራር ከምዚ ጌርካ ነንበይኑ ቅኒት ትፃወት ኣለኻ? ንሕና እንታይ፣ ሕጂ ኣነ ስንብድ ኩሉ ሲ ኣብ ባህሊ ዘሎ ሲ ክራር ሃርም እየ እንተይልንስ ኣትሊስት ተን መባእታ ኖታ ይፈልጠን ኢለ እየ ዝግምት ነይረ። ሽዑ እንታይ እዚ ዶ በሃል፣ እዚ ከዓ ሶል በሃል፣ ብገምጋም ኣይኮንኩን ክስታይ ገይረዮ። ገምጋም ኣሎ። እዝነይሲ ከምዚ ገይረ ቃንያ ገለ መለ ገለ። እዚኣ ፍርቺ ኢና ንብላ ንሕና ኢልኒ። እዚኣ ግምጣል ፍርቺ ገለ ዝበሃል ሽዑ ሰሚዐ ኣነ። ናቶም ሽም ፈጢሮም ኣለዉ። ሽም፣ ዋ፣ እንታይ ፍርቺ ማለት ኢለ፣ ፍርቺ ግምጣል ፍርቺ ቦ ኢለ፣ ገለ ክሰምዕ ኢና፣ ገለ ኢልና ሕጂ ስቕ ኢልና። ግን ንሱ ካብ ባህሊ ብርጌድ እዩ ዝመፅእ ዘሎ። ኣነ ባህሊ ናይ ሓይሊ እየ ዘለኹ። ግን ምሻለካ ከም ዝብለካ ኣብ ሌቨል እሱ ልዕሊኻ ኣሎ ማለት እዩ። ኣብታ ኣሃዱ እምበር ኣነስ ሽዑ ሱዳን ሰለስተ ግዜ ገለገለ ምርኢት ዝኸድና፣ ንሱዳናውያን ይኹን ህዝቢ ዝጎስጎስና ገለ ሰባት ኢና። ግን እቲ ርእሱ ከዓ ትገሪምኒ እምበር ፍርቺ፣ ግምጣል ፍርቺ እንታይ እዩ ዝብለኒ ዘሎ? ዶ ሬ ሶል ኣበይ ምስ ከደካ ገለ ክብሎ ደፊረ ኣይክእልን እየ። ቁሩብ ከዓ ካባይ ይዓቢ ፋብያን። ኦኬ ኢለ ድሓር ኣርእየኒ ኢለኒ። በል ክትከይድ ከለኻ እዚአን ሪኢኻ ሽዱሽተ ክራር፣ ኩሉ ግዜ ክራር ብሽዱሽተ ሓዛ ኢሉ። ሽዑ እዛ ታሕተወይቲ ዶ እያ፣ እዚኣ ሲ እያ፣ እዚኣ ላ፣ እዚኣ ሶል ገለ ኢለ ነጊረዮ ተን ክስታይ ማለት እዩ። ሽዑ ፅሒፍዎን ከይዱ። ፍርቺ ጠፊኣ። ፍርቺ ጠፊኣ መስለኒ። ድሓር ኣይፀናሕናን። ኣነ ንሕናቶም ብኢደ ስራሓ ዝመፀና ገለገለ ሰባት ተሳሒብና። በዓል ወዲ በኹሪ ከዓ ብቁጠባ ዝመፁ ከዓኒ ካብ ተሳሒቦም ኣብቲ ባህሊ። ሽዑ በቲ ዓቕምና በተን ዘለዋ መሳርሒ ናይ ብርጌድ በተን ዝርከበን። በተን ዝርከበን ሽዑ ኣብ ሕጊ ተመርኪስና ክንፃወት ከም ዘለና ጌርና። ምክንያቱ ወዲ በኹሪ እውን ትምህርቲ ሙዚቃ ተማሂሩ እዩ። ኣልማዝ ትምህርቲ ተማሂራ እያ። እቲ መባእታ ቤት። ደሓን ዝኾነ ደረጃ ደሓን መበገሲ ትምህርቲ። እዛ ሕቶ ንምንታይ ኣልዒለያ? ብዙሕ ግዜ ኣብ ህዝባዊ ግንባር ዝተመደብካሉ ኢኻ ትሰርሕ። እዚ እየ ዝደሊ ኣነ፣ እዚ ይደልን እየ ዝበሃል ነገር የለን። ኣብ ብዙሕ ዕላላት ከዓ ሰሚዐ ኣነ ንባህሊ ምስ ተባህሉ ሲ ከም ሓደ ቁም ነገር ዘይብሉ ወይ ካብቲ ገድሊ ኢሉ ዝሓስቦ ዝበዝሐ ተጋዳላይ ሲ ነቲ ምውጋእ ወይ ነቲ ህዝባዊ ሰራዊት እዩ። ናብ ካልእ ሞያታት ንኣብነት ራሕባ እንድሕር ተባሂሉ፣ ባህሊ እንድሕር ተባሂሉ ወይ ገለ እንተባሂሉ ሲ ከምዚ ፍርቂ ዝጋደል ዘሎ ወይ ርብዒ ዝጋደል ዘሎ ዝመስሎ ብዙሕ ሰሚዐ ኣነ ካብ ዕላላት። ከምኡ ስምዒታት ስለ ዝነበረ እዩ። ለምለመይ ናባ ክመፅእ ካብ ሰራዊት ኢኺ ናብ ባህሊ መፂኺ ምሽ? እወ። ከመይ እያ ነይራ እታ ስምዒት? መጀመርያ ኣብ ክፍልታት እየ ነይረ። ኣብ 1978 ስትራቴጂያዊ ምስሓብ ምስ ኮነ ግን መጀመርያ 79 ተዋጋኢ ሰራዊት ተመዲብና። ሕጂ እቲ ተዋጋኢ ሰራዊት ስእልካ ኣብ ናይ ፀባ ወረቐት ኣብ ናይ ገለ ትፀሓሕፍ ግጥሚ፣ ሓደ ሓፂር ዛንታ ገለ ከምኡታት ትፅሕፍ ነይረ ዝከረኒ። ድሓር 81 ዓመተ ምህረት ኣብ ባርካ እንከለና ነብሰይሲ ከም ኣብዚ ስነ ጥበብ ትሰርሕ ኢለስ ኣይሓስባን እየ ነይረ፣ ኣይፈልጣን እየ ዋላ ሓንቲ። ሕጂ ብጋንታ ብጋንታ ኣብ ገለ ናይ ቦታታት ምስ ነበርና፣ በዚ ኣጋጣሚ ክዝክሮ ኣብዚ ዓውዲ እዚ ከም ዝኣቱ ዝገበረኒ ዘርኣይ ተስፋይ ዝበሃል ማፍያ ኢና ንብሎ ነርና። እሱ እዩ ኣብታ ጉጅለስ ከም ደራፊት ከም ተዋሳኢት ክትኣቱ ኣለዋ ኢሉ ኣብ ናይ ጋንታ ብኣይና ጀሚርና። ሕጂ በቃ እቶም ትፋለጥ ብሓንሳእ ትውዕል ብሓንሳእ ትሰርሕ ብሓንሳእ ትዋጋእ ዝነበርካ ሰባት ንዕኦም ኢኻ ተርእዮም። ቁሩብ ግፍሕ ምስ በለት ካብ እተን ክልተ ሓይልታት ክልተ ጋንታታት ኣብ ካልእ ዝነበራ መፅአን ንዕኦም ተርእዮም። ሕጂ መስለኒ ኣብቲ ግዜ እቲ ቁሩብ ከምዚ ሓፋር ነገር እየ ነይረ። ክትደርፍ ኣብ ስቴጅ ክትወፅእ ክንሪኣ ኢና ኢሉ ኩሉ ሰብ ክስታይ ኮይኑ። እትው ኢለ ርእየዮም እቶም ሰባት ኩሎም እቶም ትፈልጦም ነዊሕ ዓመታት ብሓንሳእ ምስኦም ዝኸድና ኢና። ርኢ ኢለ ግልብጥ ኢለ ንድሕሪት ንቕድም ተመሊሰ። ምክንያቱ ኩሉ ዓይንስ ከምዚ ኢሉ ናባይ መፂ። ከም ገለ ኢሎም ሓንቲ ደርፊ ኣሕሊፎም ካልኣይቲ ደርፊ ኣትየ ደሪፈ። ሕጂ ደሪፈ ምስ ወፃእኩ ኦኬ፣ ስለዚ ብተዋስኦ ኣይኮንክን መጀመርያ ደራፊት ኢኹ ኮንኪ። እወ፣ ዋላ ሰብና ክፈልጦ ሲ ፅቡቅ ኣላ። ተዋሳኢት እንዲ ዝፈልጠክ ሰብ ሕጂ። ደራፊት እየ መፅየ መጀመርያ። ድሓር ኣብቲ ከምኡ ምስ ገበርኩ ደርፊ ገለ እንድዕለን ተን ደርፍታት ኣይዝክረኒ ሓንቲ መግዛእቲ ትብል ነይራ። ሓንቲ ከዓ ነቶም ምሳና ዝነበሩ ኣብቲ ግንባር ሲ ተቓለስቲ ኣለዉ፣ ናይ ኣምሓራ፣ ናይ ትግራይ ገለገለታስ ምስ ሰማዕና ከዓ እታ ርእስታ ከማን ከም ገለ ዓይነት እያ። ንሳ ከዓ ደርፊ ድረፍ ተባሂለ። ደርፊ እያ ግን። ኣምሓርኛ ደሪፍና። ድሓር ከምዚ እንዳበልኩ ከይደ። ድሓር ከም ደራፊት ኣነን ለትብርሃን ተወልደ ሳውንድ ስውእቲ ክልቴና ናብ ብርጌድ 44 ተሳሒብና። ኣብ ተዋጋእ ሰራዊት ኢና ነርና ክሳብ 83። ሳልሳይና ሓደ ኣብ ደገ ኣሎ ሕጂ፣ ኢሳያስ ኣስፋሃ፣ ሰለስቴና ተሳሒብና ናብ ብርጌድ 44 ኣቲና። ሕጂ እንዳ 44 ምስ ኣተና ስቲል እቲ ሞያይ ኣብ ደርፊ እዩ ነይሩ። በቲ ኣብ ገለገለ ፅሑፋት ሓፀርቲ ዛንታታት ዝፅሕፎ ዝነበርኩ ከዓ እሞ ኣብቲ ናይ ኣካል ናይ ድራማ ትእቶ ኣብኡ ከላ ከዓ ክልቲኡ ክተማልኦ ከም ዝረኣይ ክብሎ ዝፀንሐ፣ ኣብ ሓደ ዓውዲ ጥራሕ ነቲ ጉልበት እውን ይውሕደልካ እዩ፣ ነቲ ሞያኻ እውን ተለልየ ንእግረ መገድኻ ብዙሕ ዕድላት ትፈጥር እዩ። ኣብ ከምኡ ምስ ኣተኹ ኣብቲ ስራሕ መስለኒ ደሓን ነይሩ ድምፀይ፣ ይደርፍ ነይረ። ኣብዚ 84 ዕድልና ኮይኖም እዮም ዝሰምዑ ዘለዉ። ኣይ ህዝበይ ይሸጥ መዓንጣ ንመግዛእቲ። ኖ፣ ኖ፣ እሱ ደሓር እዩ። ብ84 በቃ ጨሪሰ ከምዚ ኣብ ስቴጅ ክወፅእ ከለኹስ ከምዚ ኣብ ጥርሒ ጠጠው ዝበልኩ ኮይኑ ይስምዓኒ፣ ክሓፍር ጀሚረ። እንታይ ኮይነ፣ እንታይ እዩ፣ ኣበይ ክዘንብል ጀሚረ? ኣብቲ ድራማ። ድራማዊ ሸነኽ፣ ኣብቲ ናይ እንዳ ስነ ፅሑፍ ገለ ኣብኡ ክዘዙ ጀሚረ። ሕጂ ወዲ ቀሺ ኣሎ፣ ብርሃነ ተኸስተ ዝበሃል፣ ከምዚ ኣይደልን እየ ኣነ ደርፊ፣ ኣብኡ ክኣቱ ይደልን እየ፣ ዋላ ኣብቲ ምቕባል ናይ ጣቕዒት ከበሮ ኣይክእላን እየ፣ ክሳብ ሕጂ እውን ኣይክእላን እየ። ግን ኣብኡ ክኣቱ ኣይደልን እየ ክብሎ ከለኹ፣ እንተኾንኪ ንዕ እተዊ ገለ ኢሉ ኣብ ኩሉ ከእትወኒ ጅምር። መመሊሰ እዛ ደርፊ እንዳገደፍኩዋ፣ እንዳገደፍኩዋ ኣብ ድራማ ኣፀቢቐ ዘንቢለ። ብጣዕሚ ዝፈትዎ ሞያ ኮይኑ ከዓ ርኢለ። ናትክን እያ ማለት እዩ። ሕጂ ደርፊ ኣይናተይን እያ። ዋላ ተዳኺመ እውን እዩ። እዋ፣ ኣነ ካብ ምስ ሰሓቑ ሲ፣ ብዛዕባ እታ ሸጥ መዓንጣ መቸም ኣይኮነትን ኣስሒቓቶም። ኣይኮነትን። ምስ ወዲ ቀሺ ብዙሕ ክርክር ነይሩና። ካራፈስ ብዙሕ ግዜ ደርፊ፣ ሕራይ ደርፊ ግደፍ እዩ። ኣብ ተቐበልቲ ክትኣትዊ ኢኺ ገለ ብለኒ። ደሓን ድምፂ ክህልወካ ኣሎ ክትቅበል እውን። ኣብ ከምኡታት ገለ ክንኣቱ ጀሚርና። መቸም ደሓር ኣብ ምንታይ ክኸይድ ጀሚረ? ሽዑ እታ ደርፊ ከዓ ኣብ ገለ ከምዚ ክሊክ ትገብር። ደርፊ ትደሊ እታ እወ፣ ትመጽእ ኸዓ ሕልና። እታ ድሌት፣ እወ። ሽዑ ኣብ ከምዚ ድራማዊ ስራሕ ምስ ደርፊ ዝተኣሳሰረ ድራማታት ኣብ ከምኡ ክኣቱ ጀሚረ። ምስ ዘርኣይ በኹረ ኣለኹ ብጎንኺ ትብል ንደቂ ኣንስትዮ ሓንቲ ጥዕምቲ ደርፊ ክልቴና ሰሪሕና። ወዲ በኹረ እውን ደርፍ ነይሩ እዩ። ደራፋይ እዩ። ደራፋይ ስጋ ሕጂ። ደራፋይ ምስ ገጣማይ፣ ዋ፣ ኣባ ተስፋይ ከዓ እንታይ፣ ጽጌረዳ። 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 ዕምባባ ልበይ፣ ዕምባባ ልበይ፣ ዕምባባ ልበይ። ኮኾበይ። ናይ ዘርኣይ በኹረ ዜማ። ኦኬ። ግጥሚ እታ ናቲ ዜማ። ዜማ ናትካ ዜማ ድዩ? ዜማ። ኦኬ፣ ሰሎሞን ሶሪ። ፍስሓ ደራሲ። እኮ፣ እታ ጉጅለ ስነ ጽሑፍ ኣብ ምዕራብ ሰሪሓታ። ከለና ሃዳሙ ጀርቤ። ብራቮ። ደሓር ቀሊል ግዜ እኮ ኣይኮነን። ደሓር መሊስካ፣ ዋ፣ ሕጂ ዕድመ ብዛዕባ ሓደ ሰብ 40 ዓመት ኢና ንዛረብ ዘለና። ረሲዕኹም ቀሊል ግዜ እውን እንተ ኢሎምኻ ኣይኮነን። ስዉእ ኢኻ ትብል። ብድሕሪኡ ምስ ጀንካርሎ ከዓ እዛ ሃየ ህዝበይ ይሸጥ ሃየ ህዝበይ። መግዛእቲ እዛ ዝስሕቁላ ዘሎ ደሪፍና። ብድሕሪኡ ደርፊ ዝበሃል ጠቕሊለ ምሒላቶ። ገዲፈዮ። ደሪፋታ። በቃ፣ እዚኤን። ኣቦይ ባሻይ። ኦኬ፣ እስከ ኣቦይ ባሻይ። እዚኣ ሕጂ ኣቦይ ባሻይ ከኣ እባ። ኣቦይ ባሻይ ኣሎ ደርፍታት ኣሎ፣ ደሓን ኣሎ ግድና። ከነዘክረኪ ኢና። ጽቡቕ ነገሩ ናይ ከምዚ ምእካብ እዋ። ክትዘኻኸር ስለ ትኽእል እዩ። ኣቦይ ባሻይ። ሕጂ ኣቦይ ባሻይ፣ መጀመርያ ዝሰርሕዋ፣ ንእግረ መገድና ክነላልያ፣ መምህር ደበሳ እዩ እታ ትሕዝቶኣን እታ ዜማኣን ናይ ባህላዊ ኣዳሊዋ። ምስ ሓጀር ክልቲኦም ይደርፍዋ ነይሮም። ሓጀር። ሓጀር ዛይድ። ስዉኣት እዮም ክልቲኦም። ሓጀር ዛይድ። ክልቲኦም ስዉኣት እዮም። ሕጂ፣ ብገለ ኣጋጣሚ ንድሕሪት ንደጀን ገጻ ስለ ዝተመልሰት፣ ኣነ ሒዘያ። ሓዝያ ተባሂልኪ። ሓዝያ ተባሂለ፣ ኣብኡ ሓጎግ እንዳልና ነቕርባ ነይርና። ጽቡቕ እዩ፣ ጽቡቕ እዩ። እስከ ተስፌ፣ ናብ ለቱ ንእግረ መገድና ናብቲ ዘምጸና ርእስቲ ክመጽእ ኢለ እምበር ጎሴኪ ኣይኮንኩን። ኖ፣ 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 ኖ። ተስፌ፣ ኣብ መጀመርያ ዝነበረ ኣሃዱኻ መቸም ንደርፊ ነበረ ወይ ናብ ጉጅለ ባህሊ ነበረ። ትኽክል። ናብ ጉጅለ ባህሊ ክትመጽእ ኢኻ ምስ ተባሃልካ ዝነበረ ስምዒትካ እስኪ ሕጽር ኣቢልካ ንገረኒ። ኦኬ። ዳርጋ ዝሓፅር እኳ ኣይኮነን፣ እንትርፊ ክነውሕ፣ እቲ ህይወትና ሙሉእሲ ከም ኖ፣ እታ ናይ መጀመርያ እወ፣ ስምዒት ተረዲእካ። ማለት እታ ስምዒት ሕጂ እንታይ እዩ ዝጅምር መሲሉካ? ከበባ ኣስመራ ኣብ ዝነበርናሉ፣ ሕጂ ገብረህይወት ሓምብር፣ ስዉእ ገብረህይወት ሓምብር ዋጣ ፈቱ እዩ። በየነ ዝበሃል መርዓዊ ዝበሃል ነይሩና፣ ዋጣ ዝሃርም፣ ኣብዚ ጉልዒ ከለና፣ ኣብዚ ደንቦ ሸቐጥ ከባቢ ኣስመራ። ሕጂ ስጋ ሕረድ እሞ ቆርበት ለፊዑ ገለ ሳግላ መፂኡ ተፀሪቡ ዋጣ ይስራሕ። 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 ምስ ተሰርሐ ሬድዮ ኣስመራ ቀፃሊ ኢና ንሕና ንደርፍ፣ በዓል ሃይለ ገብሩ ትበል፣ በዓል ዑስማን ዓብደራሒም ገለመታት፣ ነዚ ኩሉ ኢና ንደግም። እቲ ስምዒታት ናብኡ እዮም ዝርእይዎ ነይሮም። ህዝባዊ ግንባር ኣብ ትዕዝብቲ መዓት እዮም። መራሕ ጋንታኻ፣ መራሕ መስርዕኻ ኣዝዩ ብዓይኒ ማይክሮስኮፕ ታሽሙ እዩ ዝርእየካ። ሕጂ ኣብኡ ኣነ ከምኡታት እዩ ዝደርፍ። እታ ሬድዮ ትመፅእ፣ ሓንቲ ናይ 75 ነይራ፣ ኣንቴና ፊሎ ትገብረላ። ካብ ከምዚ ሕጂ እቲ ስምዒታት ናይ ሰባት ኣብ ምልላይ ሓያላት እዮም። በዚ ከምኡ ምስ ኮነ እታ ነገር፣ ኣነ ሕጂ እቲ ስምዒተይ ካብ ሽዑ ኣትሒዙ ይስነድ፣ መተሓዚ ማለት እዩ። ኦፐሬተር ክኸውን ኣለዎ፣ ሓኪም ክኸውን ኣለዎ እንዳተባሃልካ ምዝላቕ ክኸውን። ብድሕሪኡ ምዝላቕ ምስ ኮነ ኣብ ደባይ ጸኒሕና። ዝያዳ ንዓይ፣ ከምዚ ኣሎ ድዩ ገለ ማለት ንርኢ ነርና። እንደ በዓል ጥላሁን ገሰሰ ባጽዕ መጺኦም ክርኢ ባጽዕ ዓብየ ንሪኦም ነርና እንዲና። ሕጂ ትርኢ ኢኻ፣ ይምስጠካ እዩ፣ ህንዲ ትሰምዕ ኢኻ፣ ገለ ኣሎ ውሽጥኻ። ድሕሪኡ ኣብ ቆጋይ ደባይ ተንቀሳቓሲ ምስ ከድና፣ ኣብ ቆጋይ መጥቃዕቲ ምስ ገበርና፣ ነቲ ውዕለትና ንሕና ዓቕሚ ይብልናን ክንገልጽ፣ ባህሊ እውን ኣይንፈልጥን ነርና። ወጺኻ ተጎጂልካ ካብ ሰራዊት ወጺኻ ንዑ ንምሕጓስ ኣይንፈልጦን። ኣብዚ ነታ ኹናት እቲኣ ወዲእና፣ ናብ ሓምሻይ ወራር ክንከይድ ከለና እንዳ ጀማሂር ዝበሃል ኣብ ጸጋማይ ክንፊ ናይ ግንባር ናቕፋ፣ ኣብኡ ዕቑባ ጋብር ገብረትንሳኤ ይመጽእ። መጺኡ ነቲ ውዕለትና ከም ስርዓት የንጎድጉዶ ይገልጾ እሞ፣ በዓል ብሬን፣ ግሬኖፍ ዘሎ ኣምጺኻ ሸርጠጡ ናይ ምባል ኣብ ዓብዪ ሳግላ እዩ። ስምዒት ህዋ። ኦ ኤረ፣ ኦ ኤረ፣ ገለ ነቲ ውዕለትና ሲ ግልጽልጽ ምስ ኣበሉስ፣ ዋ፣ እዚ ወዲ በየን መጺኡና? ናይ መን እዩ? ገለ ተባሂሉ። ሽዑ ኣነ ተመሲጠ በቃ። በቃ ከም ገለ ኮይነ በቃ። ኣይጸናሕናን፣ ሓምሻይ ወራር ወዲእና ምስ ከድና፣ እዚ ናይ ተበግሶ 80 ምስ ኮነ ሽዑ ኣሎ፣ ሕጂ በዓል ዘርኣይ በረምበራስ ኣሎ፣ ሕጂ ሌዘን ኦፊስ ኣሎ። ፒክ ፒክ ኣቢሎም ኣምጺኦምና ገለ መጺና። ምስ ለቱ ሕጂ ካብ ቀደም ኢና ኣብዚ ኢና ንፋለጥ፣ ግን ኣብኡ ተሳሒብና ናእሽቱ ከዓ ስለ ዝነበርና ኣምጺኦምና። ኣነ ሕጂ ቅድሚያ ከም ተመክሮ ኣነ ከም ተስፋ ህይወት ኣብ 79 ሓምሻይ ወራር ምስ ወዳእና ሕክምና ክመሃር ከም ኩሉ ኣብ ግልዕ ዝበሃል ቦታ መጀመርያ ኣገር ሓኪም ናይ ዝውድብ እዚ 125 ሰባት ኣብኡ ኢና ተማሂርና። ኣብኡ ዳግመ ህንፃ ሃገር ትብል ዓንዶም ዝበሃል ናይ እንዳ 70 ብሪጌድ ዝነበረ ምስ በዓል ዑቕባ ጋብር ንሱ ይደርሰለይ እሞ ጽቡቕ ገይረ የንጎድጉዳ። ትደርፍ። ይደርፍዋ እቲ ዜማ ኣነ ናይ በዓል ዘርኣይ ድረስ ካብቲ ትወስድ ገለ ቅድሚ ደራፋይ ምዃንካስ ትደርፊ ጀሚርካ? ጀሚረ ኣብኣ ጅምር። ኣብኣ እታ ትእምርቲ ተመክሮሲ ኣብኣ እያ። ካብኣ ምስ መጺና ናብ 80 ኮይኑ ተበግሶ ምስ ተወስደ ውረዱ ንበሃል ናይ ሓይሊ ካብኣ ናብ ቦጦሎኒ ንኸይድ። ሕጂ እናዓበና እቲ ሰብ ተቐባልነት ገለ እቶም መራሕትና ከዓ ማራ እዮም ዘተባብዑ ገለ ዕሚም ትብል ኢኻ እምበር እቲ ብረት ሒዙ ዝዋጋእ ጥራሕ እዩ እቲ ተጋዳላይ ህዝባዊ ዝበሃል። ግንባር ተጋዳላይ ዝበሃል እምበር እቲ ካልእ፣ ንእሽተይ ንእሽተይ ኣውቲስታ ኮንካ ትምልኦ ሓኪም ኮንካ ኣብ ደጀን ትገብሮ ገለ፣ ካልእ ካልእ ግምት ኣይንህቦን ኢና። ጥራሕ ብረት ዝሓዘ ቀዳማይ ወርቃዊ ናይ ህዝባዊ ግንባር ሲ ግንባር እሱ እዩ ተጋዳላይ። እዋ። ብኸምኡ ኢና ግን ተቐቢልናዮ። በቃ በዚኣ ክሕፅረልካ ደልየ እቲ ተመክሮናስ ብኸምዚ ኢና ደሓን መፂና። ክንመፆ ከዓ ስለ ዝኾንና ፅቡቕ መበገሲ እዩ። ብዝኾነ እዚ ዕላላት ትሰምዕዎ ኣለኹም። ኣዝዩ ግዜ ዝኣኽሎ እውን ኣይኮነን። ኣነ ንባዕለይ ክሰምዖ ከለኹ ኣካል እቲ ዕላል ኮይነ ሰምዖ ስለ ዘለኹ፣ ምናልባት ሰሙን ወርሒ ገለ ክሰምዖ ይኽእል እየ ኮፍ ኢለ። ምስ ግዜና ርኢና ግን ንእሽተይ ክነፃብቦ ንፍትን ኣለና። እስከ ናብ ለቱ ክመፅእ። ለቱ፣ ከመይ እያ ነይራ እታ ናብ ባህሊ ምምፃእ? ኣነ ክገልፆ ፀኒሑ እንዲ ካብ ሓይልታት ኢና ወሪድና ብሓንሳብ ኢና ነይርና ምስ ተስፋ ህይወት። ኣነ እሞ፣ ክዛረቦ ኣለኹ ማን የብለኒ ብጣዕሚ ሓፋር እየ ነይረ። እወ። ሕጂ እቲ ስዉእ እቲ ናይ ሰመረ ወዲ ኢማም ንሱ ኸማን ስዉእ እዩ። በረምበራስ ኣሎ። በዓል ኣፈወርቂ ዝበሃሉ ነይሮም ደቂ ምስርዕና ማለት እዩ። ይስሕቁ ተኣኪቦም ስታ ምስርዕና ስትስሕቅ ባህሊ ክትከውን እያ እንዲዮም ተወርያ ተዘሪባ። እወ። ሕጂ ኣነ ግን እንታይ ብዙሕ ተዛራቢት ኣይነበርኩን ሓፋር እየ ነይረ። ዳሕራይ እንታይ ይብሉኒ ባህሊ ኢኺ። እዎ፣ ዝገርም ግንሲ፣ ባህሊስ ኣነ ኣይፈልጥን እየ። በዚ ክነዕልሎ ዝጸናሕናስ ይጫረቕ ክኸውን ሰብ፣ ወይ ስቕ ኢሉ ይደርፍ ክኸውን ኢኻ ንባህሊ ተሓርዮ። ብኸመይ ሓርዮም ክለቱ? ድሕሪ ሓፋር ነይርክሲ? ኣነ ስለምንታይ ሓርዮምኒ ኣይፈልጥን እየ፣ በዓል በረምበራስ። ዝበዝሑ ተሰዊኦም እዮም ደቂ መስርዐይ። ተስፋ ህይወት ሕጂ ብሓንሳብ ኢና ነርና። ዳሕራይ እንታይ እዮም ኮይኖም ከምኡ ይስሕቁ፣ ተኣኪቦም ይስሕቁ። ዳሕራይ ቲናይ ሰመረን በረምበራስን እዮም ጸዊዖም፣ ንባህሊ ክትኮኒ ኢኺ ገለ ተባሂሎም። ኣነ ይከውንን እየ ኢሎም። ዳሕራይ ከ ርእየዮ፣ በዓል ዑቕባ ጋብርሲ ርኢናዮም ኢና፣ ከምዚኣ ኢሎም እዮም ጠጠው ኢሎም። እሞ እዚ ኩሉ ሰብሲ ኣብ ቅድመይ ኮይነ ድየ ክርእዮ ኢለ ኣብ ርእሰይ ከምኡ እዩ ሒዝኒ። ብልቢ እየ ዝነግረኩም። ዳሕራይ እዚኣ ሓንቲ ደርፊ ተስፋ ህይወት የውፅኡ ካብኡ ሓይልና። ትፈርሕ ድያ መድፈሪ ድዮም ሓሲቦማ፣ እታ ደርፊ መቸም ደሪፈያ። እንዳተላማመድኩ ሕጂ እንታይ ድዮም ንበዓል በረምበራስ ሕጂ እሞ ኣነሲ ክደርፍ እንድሕር ኮይነ እዚ ሰብሲ ብጥቕመይ ድዩ ኮፍ ክብል እዩ ብድሕሪ ከባይሎምኒ። ኣነ ኣፍልጦ የብለይን። ብዛዕባ ባህሊ፣ ብዛዕባ ዝኾነ ነገር ኣይፈልጥን። ብድሕሪ እዮም ዝኾኑ። ጅምር መሰበልኩ ቀዳምነት በዓልቲ ናይዞም ሓለፍተይ በዓል በረምበራስ፣ በዓል ወዲ ኢማም፣ ኩላ እዛ ሓይሊ ግልብጥ ኢላ ምጽእ ተበለት፣ እዚ ነብሰይ ኣንገብጊበ እየ ከይደ ኢለ፣ ገሊኡ ከማን ኣጥፊኤ ክኸውን ይኽእል እየ። ብፍርሒ። ፈሪሐ ግን ብዝኾነ መቸም ደሪፈ እያ። በዛ ደርፊ እዚኣ እንተዘይኮይኑ ኣነ ክእለት ናይ ባህሊ ሃልዩኒ ኣይኮንኩን ወሪደ። ባዕሎም ብስቕ ኢሎም ጸዊዖምኒ፣ ሓንቲ ደርፊ ደሪፈ ናብ ብርጌድ ከዓ ወሪደ። ተዘይኮይኑ ኣፍልጦ ናይ ባህሊ ኣይነበረንን። ኣብቲ ባህሊ ግን ምስ ጸንሑና ብጣዕሚ ንፉዓት ክኢላታት ሰባት ነይሮም። በዓል ኣለም ሃይለ፣ በዓል እዚ መን ኢኻ ትብሎ? ማርያመይ። በዓል ማርያመይ፣ በዓል እዚ ሓድጉ፣ ገርግሽ ተኽለ። ገርግሽ ተኽለ፣ ፋብያን። ማለትሲ ብዙሓት፣ ንዝረሳዕኹም ኩሉ መቸም እቶም ኩሎም ዝወረድናስ ነይሮም ክምህሩኻ ዝኽእሉ፣ ከረድኡኻ ዝኽእሉ፣ ብዛዕባ ባህሊ ኮነስ ብዛዕባ ኩሉ ዝቕድሙና ሰባት ነይሮም እዮም ንዓና። ዝቕድሙና ሰባት ስለ ዝነበሩ ንዓና ኣልዮምና እዮም፣ ምሂሮምና እዮም። ኣብዚ ደረጃ እዚ ኣብፂሖምና እዮም እምበር ኣነ ኣፍልጦ ናይ ባህሊ ኣይነበረንን። ዳሕራይ ብድሕሪኡ ነታ ደርፊ ሽዑ ደጊመያ። ሓዊ ሒዞም እዮም እቶም ሓይልታትና ተሓጒሶም እዮም። ዕንጨይቲ ሒዝኩም ውረዱ ተባሂሎም ኣብቲ ኣባ መግዛእቲ ኣብቲ እግሩ ዕንጨይቲ ሒዞም ወሪዶም እቶም ሓይልታት። ኣንጎላ ኣንጎላ ኢኻ ተንደዶ እቲ ሓዊ ናተይ ናይ ሓደ፣ ናይ ሓደ፣ ናይ ሓደ። ባውዛኻስ እሱ እዩ። እወ። ጨርቂ ኣሲርና እዩ። ናይ ኩልና ጨርቂ ኣሲርና፣ ከበሮ ከዓ ትመሃር ኢኻ። እወ። ወዲ ቀሺ ከበሮ ዝምህረና ጓል ሽደንን ወዲ ቀሺን ኮፍ ኣይትብልን ኢኻ። እዚ ኩሉ ደሮና ቁሕም ተብሎ ናይ ኩልና ኣሲርና፣ እዛ ትኣስር ዘላስ እንታይ ንበላ ምስ ተባሃለት፣ ክፍሊ ኳሓሊት ተባሂላ። እታ ዘይትጠቅም ትሰርሓ ስተሲ ክፍሊ ኳሓሊት በዓል ዮሴፍ ገረመስቀል። ሴቲንግ እኮ እዩ በዚ ሕጂ። ዮሴፍ ገረመስቀል ነይሩ ሽዑ ሰኣላይ ከማን። ሕጂ ዋ፣ ብርሃነ ባይረ። ብርሃነ ነይሩ። መቸም ብዙሓት ነርና፣ ብዙሓት ኢና፣ ብዝተፈላለየ ኢና ወሪድና፣ ክርስዖም ይኽእል ኣለዉ ከዓ ኩልና። ዳሕራይ እንታይ ገይሮም? ከበሮ ንመሃር፣ ንደርፍ፣ ደርፊ ምስ ኮነት ከምዚ ምስ ኣሰሩልካ፣ ደድሕሪ እዚኣ ድየ ክደርፍ ኢለ ኣነሲ ነብሰይ ሳንፈት ሪጋ እንዳሓለኺ። ሓፋሽ ውድባት ትብል ደርፊ ነይራስ ፈሪሐ፣ ምሻለካ ኣብዚ ከብደይስ ገለ ኣትዩ። መን እያ እታ ደራፊት? ኣነ እንደ ክደርፋ፣ ኣነ እንደ ክደርፋ ዳሕራይስ ማዕቢለ ማለት እንዲ። ካልኣይቲ ደርፊ ሒዘ ከመይ ኢለ ክኣቱ እሞ? ወዲ ቀሺ ነይሩ፣ ካልኦት ነይሮም። እቲ ዝገርም ነገር ሎቱ፣ ካብ ኲናትሲ ደርፊ የፍርሕ ምሽ? እወ። ዓይነት ሰብ ክብራይ። ይገርም እዩ። ምኽንያቱ ጽቡቕ ኣላ። እዚ ኣብዚ ሕጂ ኣብቲ ንቡር ህይወት ኮይኑ ሰብ ክዕቅኖ ከሎሲ ኲናት ልዕሊ ዝኾነ ነገር ንወዲ ሰብ ስግኣት እዩ። ብሓፈሻ ናይ ዓለም ሕጊ ኢና ንዛረብ ዘለና፣ ሕጊ ተፈጥሮ ኢና ንዛረብ ዘለና። ኣብ ገድሊ ግን ብግልባጡ ነይሩ ማለት እዩ። እቲ ዕላማ እዩ። እቲ ግን ካብ ዕላማኻ ወፃኢ ትሰርሖ ዘለኻ ወይ ንእግረ መገድኻ ትሰርሖ ዘለኻ ጌርካ ስለ ትወስዶ ጥራይ እውን ቀሊል ኣይነበረን ስምዒት ማለት እዩ። እሱ ይኸብድ ካብቲ ኲናት ማለት እዩ። ወይ ይኸብድ። ናይ ብሓቂ ኣነ ብነብሰይ ክግምግማ ከለኹ ኣነ ደፋር ኣይነበርኩን፣ ፈራሕ እየ ነይረ። እዛ ሓፋሽ ውድባት ዳሕራይ ተስፋ ህይወት እዩ ውፅእዋ። ዜማ ግጥሚ መን ገይርላ ኣይዝክራን። ጽንዓት ጨናፍር ተኬ ቸንቶ መራሒ ተኬ ረኣያ፣ መራሒ ጋንታና ዝነበረ። ኣላማሚዶምኒ መቸም ሕጂ ክደርፍ እየ ምስ ተባሃለ በዓል ጓሽደን እቱ ምስ በላ እዛ ነፍሰይ ኣንፈጥፊጠ እያ ክኸይድ ደልየ። ዝገብራ ግን ነገር የብለይን፣ ክደርፋ ኣለኒ፣ ግድን ክደርፋ ኣለኒ። እዛ ኩላ ኣሃዱ ከኣ ከክንዲ እዚኣ ትኸውን፣ ርሳስ ትውትፈልካ፣ ገለ ትገብረልካ፣ ገለ ስቴሽነሪ ቀይሩ። ስቴሽነሪ። ዳሕራይ እንታይ ኣሎ መስለካ? ኣሃዱኻሲ ሕጉስ እዩ ዝብል። ንሕና ከዓኒ ኣብ ደባይ ኔርና፣ ኣብ ኲናት ኔርና፣ ዕረፍቲ ዘይብሉ ብምንባሩ፣ ከምዚ ንበዓል ዑቕባ ጋብር ኢና ንመጀመርታ ንርኢ ዘለና፣ ካልእ ባህሊ ርኢና፣ ካልእ ርኢና፣ ኲናት ኢና ንፈልጥ፣ ካልእ ኣይንፈልጥን ኢና። ዳሕራይ እንድዒ፣ ዋይ ትማሊ ዝነበርኩም፣ ዋይ ከምዚ ዝነበረ፣ ዋይ ከምዚ ዝነበረ ይብሉኻ፣ ምስ ነገሩኻ ሕጉስ ትብል። መፂኦም ከማን ካብ ድፋዕ መፂኦምሲ የተባብዑና ነይሮም። ከምዚ ጉድለትካ ይነግሩኻ፣ እንታይ ክትገብር ይነግሩኻ። ዋላ ኣነ ንባዕለይ ዘይርስዖ ሓደ ግዜ፣ ተዋሳኢት ገለ ገይሮም ኣእትዮምኒ መስለኒ። ኣይትኽእሎን እያ ኢሎምኒ። ይርእዩኻ እዮም ተምሃሮኻ። ተምሃሮኻስ ይርእዩኻ እዮም። እሶም ባዕሎም ዓይንኻ ባዕሎም ይርእዩኻ እዮም። ድሕሪ ሕጂ ክትዋሳእ የብላን ተባሂላ። ኣይትኽእሎን እያ ኢሎምኒ። ጽቡቕ፣ ጽቡቕ። ሕጂ እቲ መምጽኢና ናብኡ ይፈርሕ ነይረ፣ ምሽ ኣለካ፣ ክንዲ ነቲ ህዝቢ ዝርእየስ ናብዚ ገጸይ ከምዚ ኢለ ዝዛረብ። ሕጂ መምጽኢ፣ ብዝኾነ እቲ ጽቡቕ እዩ ዘሎ እቲ ዕላላት። ኣነ ኢንጆይ ገይረ ኣለኹ። ናብዛ ደርፊ ክንመጽእ። ፍቕርን ገድልን። ሓደ ካብቲ ብዙሕ ኣርእስትታት ክሰምዖ ዝጸናሕኩ፣ ጉጅለ ባህሊ መቐይሮ ሮማንቲክ ምንባራ ርእየ። ኣዝያ ናይ ፍቕሪ ጉጅለ ነይራ። ምኽንያቱ ሲ በዚ ከተዕልዎ ዝጸናሕኩም ኣርእስትታት ሲ ኩሉ ቦሎ ገለ ጥራይ ኣይነበረን። ሕጂ ፍቕራዊ ዝመስል ትሕዝቶታት ዘለዎ ኣርእስትታት እውን ክሰምዕ ጸኒሐ። እዚ ኸዓ ሕጊ ተፈጥሮ እዩ ማለት እዩ። ፍቕርን ገድልን መበገሲኣ እንታይ እዩ ከም ስራሕ? እስከ ብለቱ ክጅምር። ፍቕርን ገድልን ኣነ ንመጀመርታ ክጅምራ ከለኹ ንእሽተይ ክራር ይፍትን እየ ኣነ። ይፍትን ምሽ ኣለካ፣ ይፍትን። ኣብቲ ባህሊ እንድሕር ኣቲኻ ኩሉ ነገር ኢኻ ትፍትን። ኮበሮ ትሃርም፣ ክራር ትሃርም፣ ጊታር ይሃርም፣ ገለ ይሃርም፣ ኩሉ ኢኻ ትፍትኖ። ኣነ ግን ሽዑ፣ ኣሃዱና ንወለጋ ንኣሶሳ ከይዶም ኣብ ገልጠም ኢና ነርና። መጨረሻ ወርሒ 12 እዩ እንድዒ፣ ክርስዖ ክእል እየ። ኣለዉ ከዓ እዞም ገዛና። ስቕ ኢለ እየ ዝሃርማ ነይረ። ሰለስተስ ብሓንሳብ ኣውፅኤ። ሰለስተ ዜማታት። ሰለስተ። ግን ዜማ ኢለ ኣይሓሰብኩን ኣነ። ኣነ ብነብሰይሲ ዜማ እዩ ጥዑይ እዩ ኢለ ኣይሓሰብኩን። ግን ይሃርሞ፣ ደስ ይብለኒ ከዓ ክሃርሞ። ብድሕሪኡ ኣሃዱና መፂኦም ካብ ኣሶሳ ምስ ተመለሱ ካብ ገልጠም ተበጊስና፣ እዚ ናይ 90 ኮይኑ ማለት እዩ፣ ኲናት ተጀሚሩ። ባፅዕ። ንባፅዕ ከይድና። ፈንቅል ጀሚሩ። እወ። ንባፅዕ ተበጊስና። ባፅዕ ተወዲኡ ንሕና ኣበይ ንባፅዕ ሕጂ ከቲትኩም ማለት እዩ። እወ፣ ከቲትና። ኢና ንዛረብ ዘለና ሕጂ። እወ፣ ከም ጉጅለ ባህሊ ዘይኮነስ? ኖ፣ ከቲትና። እወ። ኩሉ ግዜ ንሕና እዚ ባህሊ እዚ ካብ ኣሃዱኡ ተፈልዩ ኣይፈልጥን እዩ። እዛ ንኣሶሳ ዝኸዱላ ንሕና ኩሉ ግዜ ኣብ ኲናት ኣለና። ኩሉ ግዜ ካብ ኣሃዱና ተፈሊና ኣይንፈልጥን። ንሶም ምስ መፁ ኣሃዱና ስለ ዝመፀ ካብ ኣሶሳ ካብ ወለጋ ምስ መፁ ምስ ኣሃዱና ኢና ኣቲና። መዓት ተሰውኡ እኮ ኣለዉ ኣባላትና። ተሰውኡ ኣባላትና እኮ ኣለዉ። ተወግኡ ኣለዉ፣ ተሰውኡ ኣለዉ። ሕጂ ንፈንቅል ተበጊስና፣ ፈንቅል ተወዲኡ፣ ኩሉ ምስ ተወዳደአ ናበይ ደይብና? ንበዓል ሰገነይቲ እንዲና ደይብና። ንበዓል ዓዲ ቀይሕ። በዓል ዓዲ ቀይሕ ከይድና። እንድዒ ወዲ በኽሪ የዘክረኒ መቸም እታ ክራርሲ ይሃርማ ኣነ። ከዘክረኒ ወዲ በኽሪ ኣነ ክርስዕ መዓት እየ። እንዳሃረምኳ ኣነ ዘርኣይ ክንእዶ ኢለ ዘይኮንኩ ከስተውዕል መዓት እዩ። እስከ ድገምያ፣ እስከ ብምልእታ ሃረምያ እዛ ደርፊ ኢሉኒ። ሃሪመያ። ስቕ ኢሉ ሰሚዕኒ፣ ሃሪመያ። ምስ ሃረምኩዋ፣ በሊ ንብርሃነ ፋብያን ኣትሕዝዮ። ኣስምዕዮ። እዛ ዜማ ትሃርምያ ዘለኺ ንብርሃነ ፋብያን ኣስምዕዮ። ሽዑ ሬከርደር ገለመለ የለን። የለን። ማለት ዋላ ዝኾነ ቴፕ ክትመልኣላ ትኽእል የላን። የለን። ብሓንጎልካ። ነቲ ብሓንጎልካ ክሕዝ ዝኽእል እዩ ዝተባህለ ሰብ እዩ ቴፕ ኣብኡ ሪከርድ ትገብራ ማለት እዩ። በቃ ንፋብያን ኣትሕዝዮ። ሕጂ ፋብያን ሪከርድ ግበርያ ኢልኪ። በቃ ንፋብያን ኣትሕዝዮ። ፋብያን ከዓ ደራፋ እዩ፣ ዘያማ እዩ፣ ገጣማ እዩ፣ ኩሉ እዩ። ንክሕዞ ከዓ ግዜ ወሰደሉን ሒዝዋ። ሒዝዋ ኣስሚዐ፣ ኣንታ እንታይ ክኾኖም እዩ ምሽ ኣለካ፣ ገለ ስለ ዘይፈልጥሲ፣ ዓቢ ነገር ገለ ሓሰብኳ። ሰለስቲኤን እየ ገይረየን፣ ዳሕራይ እዚኣ ወዲ በኹረ ንፋብያን ኣትሒዝዮ፣ ወዲ በኹረ፣ ፋብያን ከዓ ናብ ወዲ በኹረ ሒዝዋ ከይዱ። ኣነ ከዓ እሞ ከምዚኣ ክንገብረላ ኢና፣ እንታይ ይሓይሽ ምስ በለኒ ወዲ በኹረ፣ ንስኻ ግጥሚ ግበረላ ኢለ። ኣነ ንነገሩ ክንድዚ ክትከውን እያ ኢለ እዛ ደርፊ እዚኣ ሓሲበ ኣይፈልጥን እየ። እሞ ብደረጃይ ኣውፂኤ ከዓ ስለ ደይፈልጥ ዝነበርኩ፣ ኣብ ከምዚ ክትበፅሕ እያ ዝብል ሓሳብ ኣይነበረንን። ግን እቲ ግጥሚ ብጣዕሚ ፅቡቕ ግጥሚ እዩ። ብጣዕሚ ዝፍተወካ ግጥሚ፣ ብፍላይ ናይታ ቆልዓ። ኣብታ ናይታ ቆልዓ ዘላ ኣዝዩ ተንካፊ እዩ። ተንካፊት እያ። ምኽንያቱ እቲ ትሕዝቶ ናይቲ ግጥሚ እወ፣ እታ ትሕዝቶ ናይታ ግጥሚ ብፍላይ እታ ቆልዓ ትዛረበላ ቆልዓሲ ኣቦይሲ ክመፅእ እዩ ዶ ኣይበልክንን? ኣይመፅእን ድዩ? ኣቦይ ኣበይ ድዩ ዘሎ? እያ ትብለኒ። ኣነሲ ንቕሕቲ እየ ማለት እዩ። በቲ ሓደ ንህዝባዊ ግንባር ይደሊ ኣለኹ፣ በቲ ሓደ ከዓ ሰብኣይ ከዓ እደሊ ኣለኹ ማለት እዩ። ሕጂ ኣብታ ቦታ እቲኣስ ናይ ብሓቂ እያ ትስምዓኒ። ኣይምፈተኹን እየ ዝብል። ኣይምፈተኹን። ኣብ ኣካላትካ ክርኢ ሓንቲ በሰላ ኣይምፈተኹን። ብርህቲ ገጽካ ክድወን ክትቅየር ሕብራ ኣይረሳዕኽዎን። ዋጋ ናጽነት ጻዕሪ ሃልኪ መስዋእቲ። ሕጂ ኤኒዌይስ ካብቲ ክስታይ ክነብል መበገሲ ናይታ ስራሕ ሕጂ እታ ዜማ ባዕልኺ ኢኺ። እዋ። እቲ ሓሳብ ከኣ ናይ ወዲ ቦኽረ እዩ ማለት እዩ። ወዲ ቦኽረ ናባኻ ክመጽእ። ብዙሕ ግዜ ሓደ ዜማ በቲ ልሙድ ሕጂ ዋላ ንሰርሓሉ ስራሓት ክሪኦ እንከለኹ ዘያማይ ካልእ ገጣማይ ካልእ እንድሕር ኮይኑ፣ ብልክዕ ነቲ ዜማ ናቱ ቋንቋ ኣለዎ። ዜማሲ ይዛረብ እዩ። ዘይትፈልጦ ናይ ሞሮኮ ደርፊ ክትፈቱ ትኽእል ኢኻ። ንዓኻ ናይ ሓዘን ኮይኑ ይስምዓካ እቲ ዜማ። ስለዚ ዜማ ናቱ መልእኽቲ ኣለዎ። ብዙሕ ግዜ ከዓ ዘያማይን ገጣማይን ክልተ ሰባት እንድሕር ኮይኖም እዚ ብዙሕ ግዜ ኣይራኸብን እዩ። ኣብዛ ደርፊ እዚኣ ክሪኦ ከለኹ ኣነ ግን እታ ግጥምን እታ ዜማን ብሓደ ሰብ ጥራይ ዘይኮነስ ኣብ ሓደ ማይክሮ ሰከንድ ዝወፃ ኮይኑ እዩ ዝስምዓካ። ውህደተን እየ ዝዛረብ ዘለኹ ሕጂ። ምክንያቱ እታ ዜማ ናይ ምስትንታን ባህሪ ኣለዋ። እቲ ግጥሚ ከዓ ሕልፊኣ ውሽጥኻ ኣትዩ ምሳኻ ዝነብር ነገራት ኣለዎ። ሕጂ ምናልባት ዛንታና ወይ ዛንታ ኤርትራውያን ክንሪኦ እንከለና ኣብ ብምሉኡ ስድራ ቤታት እንድሕር ርኢናዮ፣ ኣነ ካብ ቀረባ ካብ ስድራ ቤተይ ክሪኦ እንከለኹ ዓባየይ በይና ዘሕለፈቶ ግዜ ይበዝሕ ካብ ምስ ሰብኣያን ምስ ደቃን። እሶም ስለ ዝኸተቱ ማለት እዩ። ሕጂ ኣብ ነፍሲ ወከፍ ገዛ እንድሕር ኣቲና ርኢናዮ ከዓኒ ሽዑ ተመሪዓ፣ ኣብ ሕፅኖት ከላ ሰብኣያ ዝኸደ፣ ወይ ነብሰ ጾር ከላ ሰብኣያ ዝኸተተ፣ ብዝተፈላለየ መገዲ መዓት ቆልዑ ገዲፉ ሰብኣያ ዝኸተተ፣ መዓት ዛንታታት ከምዚ እዩ ዘለና። ሕጂ እሱ እውን ይኸውን፣ ብልክዕ ግን በዚ ግጥሚ እዚ ሲ ተንፀባሪቑ ጥራይ ዘይኮነስ፣ ንዓይ ማስተርፒስ ነባሪ፣ ምናልባት ከም መወከሲ እውን ክንወስዶ ንኽእል ስራሕ እዩ። ከመይ ገይሩ እዩ ክሳብ ክንድኡ ተንኪፉካ ወይ ከመይ ኢኻ መፂልካ እቲ ሓሳብ? ኦኬ፣ ፅቡቕ። መጀመርታ እቲ ግጥሚ ክትፅሕፍ ከለኻ ሲ ገለ ስምዒት ኣብቲ ስታይ ክህልወካ ክኽእል ኣለዎ። ኣብቲ ርእስቲ ስምዒት ክህልወካ ክኽእል ኣለዎ። ኣብዛ ደርፊ እዚኣ ክንመፅእ ከለና ናይ ገልጠም እያ። ቅድሚ ናደው እያ እታ ትሕዝቶ ትብገስ። ቅድሚ መጥቃዕቲ ናደው እያ ትብገስ እታ ትሕዝቶ። ትመላለሰኒ ነይራ። ስለምንታይ? ኩሉ እቲ ህይወትናስ ነፍሲ ወከፍ ሓየልና ተጋዳላይ ስለ ሲ ዝኾንና፣ ነናቱ ዛንታ ኣለዎ። እወ፣ ስለ ዝሓየልና መብዝሕትኡ እቲ ዳርጋ ሰለስተ ርብዒ ናይ ህዝባዊ ግንባር ሲ ሳሕል እዩ ነይሩ። እቲ ሓደ ርብዒ ንበሎ ደባይ ከምዚታት ዝንቀሳቐስ። እቲ ህይወትና ግን እቲ ገድሊ ሓይሉ ምስ መጥቃዕቲ ናይ ውቃው ምስ ገለመለ ኣዝዩ ስለ ዝሓየለ ምንቅስቓስና እንከላይ ናብ ድሕሪ መስመር ዓብዩ። ስለዚ ምስ ህዝብኻ ትራኸብ ኣለኻ። ህዝብኻ ንብሎ ዘለና ኣብኡ ትግረ ኣሎ እንዶ ግን ንብል ዘለና ካብኡ ካብ ድፋዕ ወፂኻስ ናብ ብብዝሒ ህዝቢ ዝርከቦ ከባቢታት ክትከይድ ከለኻ ሰብካ ክትረክብ ኢኻ ማለት እዩ። ገዲፍካዮ ዝኸድካ ውላድካ ትረክብ፣ ቤተሰብካ፣ ኩሎም፣ ኩሉ ዓይነት ማለት እዩ። ስለዚ እቲ ስምዒታት እናሓየለ ይመፅእ ማለት እዩ። ሕጂ ኣነ ነዚኣ ሓንቲ ርእስቲ ወሲደ ማለት እዩ። እዛ ሰብ እዚኣ ከይወለደት መርዓት ከላ ሰብኣያ ገዲፍዋ ከይድ ማለት እዩ። ሰዲፍዋ። እንታይ እያ ትብል እዩ ሕጂ? እዛ ሰብ እዚኣ ተጋደልቲ መፁ ኣለዉ፣ ኣብቲ ዓዲ ይውዕሉ ኣለዉ፣ ኣብኡ እንጀራ ይእዘዘሎም ኣሎ፣ ገለ ይግበር ኣሎ፣ ኣብ ገለ ገዛውቲ ከዓ ዝፈልጥዎም ሰባት ረኽብዎ እልልታ ኣሎ፣ ገለ ኣሎ። እዛ ሰብ እዚኣ ግን ትፅበ፣ ትፅበ እምበር ኣይኮነላን። ሽዑ እሳ ከዓ ንገዛእ ርእሳ እዚ ኩሉ ህዝብና ሓፋሽ ዶባት ኣይኮነን ዶ ኣብ ገድሊ ዝንቀሳቐሰሉ ጥራይሲ ዋላ ኣብ ፀላኢ ዘለዎ እውን ኩሉ ሓፋሽ ዶባት እዩ። ከምኡ ስለ ዝኾነ ሕጂ እሳ ከዓ ተጋዳሊት እያ ንገዛእ ርእሳ ሓፋሽ ዶባት እያ። እሱ እኳ ከፍእ፣ እሱ እኳ ሕይል ትቕርቀር ማለት እዩ። ተጋዳሊት እያ። ኩሉ ነገር ትርዳእ እያ። ልክዕ ከም ተጋዳላይ እያ። ኩሉ ነገር ትርዳእ። መስዋእቲ ኣሎ፣ መውጋእቲ ኣሎ፣ ኩሉ። ግን ከዓ በዓል ቤታ እዩ ክመፀላ ከዓ ሕጊ ተፈጥሮ ከዓ ኣሎ። ትቕርቀር፣ ኣብዚኣ ትቕርቀር እታ ሰብ። ሕጂ ገልጠም ከለኹ ኣብኡ ከዓ ነብዕ ነይረ ኣነ። ትረኣየኒ፣ ናይ ብሓቂ ትረኣየኒ። ሕጂ ምስ ጀሪ ተዛሪብና ትዝክሮ ተኾይና። ስለምንታይ? እስኪ ከምኣ ኮይንኪ ጸሓፍያ እዛ ግጥሚ እስኪ ጸሓፍላ እዛ ሰብ እዚኣ ኢለያ። ኣይኮነትን። ስለምንታይ? ኣብታ ስምዒት እያ የላን። ኣነ እየ ዘለኹ ኣብታ ስምዒት ማለት እዩ። ሕጂ እንታይ ዘረዳእካ እዚ ስነ ጥበብ ክስራሕ ተኾይኑ ኣብ ስምዒት ክትኣቱ ክትክእል ኣለካ። ተደይ ኣቲኻ ብሃቦ ተረከቦ። ሕጂ ሓደ ግጥሚ ብዛዕባ ስታይ ክፀሓፈለይ ተኢልካንስ ቅድም ኣብ ስምዒት ተለይኣትየ ክፅሕፎ ኣይክእልን እየ። እቲ ርእሲ ተተዋሂብኒ ግን ብዛዕባኡ ሓስብ። ሕጂ ኣይሰለጠትን እዚኣ ስቕ ኢልና ገልጠም መጥቃዕቲ ከይድና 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 ባፅዕ ከይድና ብኡ ተጠዋዊና ዓዲ ቀይሕ መፂና ማለት እዩ። ዓዲ ቀይሕ እዛ ዜማ ዝበለታ ዝበለት መፅያ ምስ ኣስማዕትኒ ናይ ስትንትኖት እዩ ዜማ። ሕጂ ኣብ እንዳ ዜማ ክትመፅእ ከላ ሓንቲ ዜማ እንታይ ኣርእስቲ ክወሃባ እዩ ዝግብኦ? በዓል ተስፋዬ ብሓባር ኮይና ኢና ንሰርሕ። እንታይ ኣርእስቲ እያ ትወቅዕ እዛ ዜማ እዚኣ ንብል። እታ ክፍሊ ዜማ ኣርእስቲ ትመርፅ እያ። ስለምንታይ በሎ ቅተሎ እንድሕር ትብል ኮይንካ ክትተባብዕ ንሰራዊት ከምኡ ዘስምዕ ሓደ ዕሙር ጓይላ ክትፃወተሉ ደስ ዝብለካ ዜማ ክኸውን ኣለዎ። ዘይኮይኑ ትገብሮን ኢኻ። ናይ ጓይላ ኮይኑ ቁልጡፍ ናይ ጓይላ ከሎ ግን እቲ ቲዩን ናቱ እንድሕር ኣስተንታኒ ኮይኑ ኣይተእትዎን ኢኻ። ኣይወቕዓልካን ከዓ እዩ። ኣይከውንን። ዕላማ ኣይወቅዕን። ሕጂ ኣርእስቲ ኣብኡ ኢና ኣብ እንዳ ዜማ ኢና ነቲ ኣርእስቲ ንውስኖ። ሽዑ እንተላይ ኣርእስቲ ጌርና ኢና ፀብፃብና ናብ ክፍሊ ድርሰት ንሰድድ። ሕጂ እዛ ደርፊ እዚኣ ምስ መፀት ኣርእስቲ ክንመርፀላ ኣለና። ተዛሪብና ኩልና እኮ ረርእይቶና ተዋሂብና። እታ ናተይ ርእይቶ ዓብሊላ። ኣነ ድራማዊት ደርፊ ኮይና ከምዚ ተስምዕ ሰብኣያ ዝተጋደለ ንሳ ከዓ ሓፋሽ ውድባት ኮይና ኣብ ገዛ ዝተረፈት መንእሰይ መርዓት እንታይ ትብል ኢልና ልክዕ ነዚ ትገልፅ ትኹን ኢለ ማለት እያ። ተቐቢሎማ ኩላ። በታ ፍቕርን ገድልን። እወ። ኣብኣ ከላ ግን ለቱ እንታይ ኢለ ወዲ ቦኽራ ይፅሓፈላ ናብ እንዳ ድርሰት ክሰዳ ኣለኒ እኳ ናብቶም እንዳ ስነ ፅሑፍ ክንሰዳ ኣለና። ክፍሊ ዜማ ኢና ከም ንበሃል። ዜማስ ክትከይድ ኣለዋ ናብ ክፍሊ ዜማ። ንሕና ሕጂ ክፍሊ ዜማ እንዲና ንበሃል ከም ዝብሎ ዘሎ ዘርኣይ ሽዑ ናብ እቲ ስምዒት ናቱ ንሱ ምስ ሓዛ እቲ ኣርእስቲ ሂቡ ናብ ክፍሊ ድርሰት በዓል ጀሪካን በዓል ባሲሎስ መምህር ደበሳይ ወልደ ሓዋርያት ዘለዎ ናብኡ ትኸይድ። እንዳ ስነ ፅሑፍ እዮም ሰብ። ሽዑ እቲ ዘርኣይ ዘምፅኦ ቃል ድዮም ክቕይሩላ ከም ዘለዋ ድዮም ክቕበልዋ ናታቶም ይኸውን። እቲ ልሙድ መስርሕ እዚ እዩ። እቲ ልሙድ መስርሕ እዚ እዩ። እወ። ከምኣ ክንገብራ ተዘራሪብና ድሓን ፀብፃብና ነቕርበሎም ምስ በልና ለቱ ብኣ ከላ ወዲ ቦኽራ ይፅሓፈላ እዚኣ ትመፅእ። ሕራይ ሕራይ ኢሎም ናብ እንዳ ዜማ ኣይሰደድናዮ ናብ እንዳ ድርሰት ኣይሰደድናዮ። ሕራይ ተባሂልና ኣኸልና ከምዚ ጌርና ኣለና ኢልናዮ። እታ ዜማ ክሕዛ ኣለኒ ሕጂ ኣነ ኩሉ እንትንኣ ስምዒታ እታ ዜማ ፅቡቅ ገይረ ክልቲኡ ክፋል ዜማ ክሕዛ ኣለኒ ሒዘያ። ኣጋጣሚ ኮይኑ ንዓዲ ሓዲድ ካብ ኣሁነ ኢና ናይ ክንደይ ሰዓት ክኸውን? 2 ሰዓት ክኸውን ዶ? በቲ ኣቋራጭ። ኣቋራጭ እዩ። ሰዓትን ፈረቓን ዋላ ንበሎ። 2 ሰዓትን ፈረቓን ድሓን በቲ ናይ እቲ መንገዲ። ብርኪቶ ብወሪድና። ኣኼባ ኢሎም ናብ ክፍለ ሰራዊት ኣነ ብታ ጋንታ ኣለኹ። ኣኼባ ምስ በሉና ኣነ ተበጊሰ ኣብ መንገዲ እየ ፅሒፈዮ ክሳብ ዓዲ ሓዲድ ወዲአዮ። ሕጂ ኣብቲ ሓንጎል ትሕዝቶ ስለ ዘሎ ኮፍ እናበልኩ እየ ፅሒፈዮ። ጥራይ ነና ኢኻ ተፅብቦ እንታይ ይረኣየኒ እዚ ከምዚ ዝገበርካዮ እሱ ከዓ ክኢላ ዓይነት እሱ ዝሰርሖ ነገራት ኣብቲ ገዛ ኣሎ። ሕጂ እቲ ክስታይካ ርእየስ ከምዚ ኣሎ ብፅቡቅ ኣሎ ብገለ ክትብል ከምኡ መፀኒ። ስእሊ ፈጢርካ እዩ። ከመይ ጌርካ ኢኻ ተፅብባ እዩ። እታ ዜማ ክልተ ዙር ክትከይድ ኣለዋ ካብኡ ትነዋሕ ይትኽእል። ኮፍ እናበልኩ ፅሒፈ። መንገዲ። ሓንቲ ኮፍ እናበልኩ ክሳብ ዓዲ ሓዲድ ተወዲኣ ኣይተደግማን ቃላት ኣይተቐየረን ጠቕላላ ኣይተቐየረን። እተን ኣብ ውሽጥኻ ዝነበራ ስምዒት ሲ እሰን ምስ ገለፅኮን መፂና ኣብ ልምምድ ኣትያ ፅቡቅ ከይዳ። ኣብ ስቴጅ ከዓ እንታይ ኢና ንገብሮ ነርና መስለካ? ስቴጅ ባህሊ ክነርኢ ከለና እሱታት ነቕርብ ምሽ በኽያት እዩ ስቴጅ ሙሉእ ስለ ዝበኪ ክልተ ሰለስተ ዕሙር ደርፊ ክተቕርብ ኣለካ። ኣቐዲምካ ክትቅይሮ ሓንጎል ክትቅይሮ ኣለካ። እቲ ስቴጅ ተዓዛባይካ ክትቅይሮ ክትክእል ኣለካ። ይበኪ። እወ እቲ ኣሰራርሓ ኣዝዩ መሳጢ እዩ። ምክንያቱ ከምዚ ክንብሎ ዝፀናሕና ዜማ ዝሰርሐን ግጥሚ ዝሰርሐን በበይኑ ሰብ እንድሕር ኮይኑ ሲ ከምኡ ዓይነት ምውህሃድ ክህልዎ ብዙሕ ግዜ ኣይትረኽቦን ኢኻ። ብዙሕ ግዜ ኣይትረኽቦን ኢኻ። ብልክዕ እቲ ስምዒት ንክልቴኹም በብመገድኹም እሳ እቲ ዜማ ምዃኑ እውን ትፈልጦ ኣይነበረትን፣ ከምዚ ክትብሎ ዝጸንሐት። ተውፅኦ ከላ ኣብ ውሽጣ ዝነበረ ኣስተንትኖ እዩ ብድምፂ ተተርጒሙ ዝወፅእ ነይሩ ማለት እዩ። ንዓኻ ከዓ ነዊሕ ኣብ ርእስኻ ሒዝካዮ ዝኸድካ ተንካፊ ዛንታታት እዩ መወዳእቱ ተተርጒሙ ናብ ቃላት ናብ ደርፊ ከይዱ ማለት እዩ። ኣዝዩ ዘገርም ነገር እዩ። እስከ ናብ ይሙን ክመፅእ። ኣብ ስቴጅ ክትፃወትዎ ከለኹም ብውሕዱ ድሕሪ መስመር እውን ኣብ ብዙሕ ዓድታት ወይ ክፋላት ናይዚ ሃገር ተፃዊትኩም ኢኹም ከም ደርፊ። ዝነበረ ስምዒት ኣብዛ ደርፊ እዚኣ እስከ ንገረኒ። እንታይ ድዩ? ከምዚ ወዲ በኹረ ክብሎ ዝፀንሐ እዩ። ኣጠቓላሊ እንተሪኢኻስ ብዙሕ እዩ ከምኡ ዘጋጥመና፣ ብፍላይ ኣብ ባህልስ ነዊሕ ስለ ዝሰራሕና፣ ዓባይ መምህር ክትዋሳእ ከላ ኣቦኻ ሳልሕ እብራሂም ክዋሳእ ከሎ ብክንዲ ኸላ እምኒ እዩ ተሳሒቱ ኣብ ስቴጅ። እንታይ ብስምዒት ማለት እዩ? ብስምዒት ከዳዕ ኮይኑ እዩ ዝዋሳእ ነይሩ። ክዋሳእ ከሎ ንተጋዳላይ እዩ። ተጋዳላይ ብፃዩ ገይሩ ኣይረኣየን። ኣብ ስቴጅ ከለዉ ክልቲኦም ወዲ እብራሂም ከምዚኣ ኢሉ ይጥምቶ ዘሎ እቲ ወዲ። በጥ ኢሉ ኣሕሊፍዋ እታ እምኒ። እቲ ወዲ ግን ኣብ ገለ ከይዱ ጥይት ገይሮም ክሃርሙኻ ክእሉ እዮም። እዚ ከዓ ናብ ህዝቢ ኢና ኣቲና። ኣብ ህዝቢ ኣቲኻ እሞ ከምዚ ዓይነት ግጥሚ ዋላ ሕጂ ኣነ ይቆፃፀራኒ። ትወሃሃድ ነይራ። ኣብቲ ስቱድዮ ኣትየ ሙዚቃ ገለ መለ ገለ ባዕለይ ቁሩብ ንእሽተይ እዛ ንእሽተይ ሕጂ ተሓዲሳ ዘላ። እዛ ተሓዲሳ ዘላ ሰሪሐ እያ። ዋ። እተን ናይ ስቴጅ ስምዒታት እስከ ዘክረለይ። ሕጂ እሞ ኣብኡ እንዲ ክመልሰካ፣ ዋላ ኣነ ሕጂ ነዊሕ ዓመት፣ 30 ዓመት፣ 30 ገለን ዓመት፣ 36፣ 35 ዓመት ዝገበረት ደርፊ እንዳንባዓትንሲ፣ ዋ፣ እቲ ህዝቢ ደኣ እሞ እንታይ ክኸውን ደሊኻ? ፈጺሙ እምበር። ብጣዕሚ ከባድ ስራሕ እያ። ኣዝያ፣ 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 ኣዝያ ከባድ። ከምኡ ዓይነት ተንካፊ ዝዝክሮ ኣብ ድራማታትን ኣብ ደርፍንሲ ኣዝየን ውሱናት እየን ኣብ ህዝባዊ ግንባር። ተንካፊ ንህዝቢ ኩሉ ተንካፊ እንድዩ፣ ግን ብርቱዕ ምንቅስቃስ ዘርኢ ሃጽ ኢልካ ጥፋእ ዝብል ስራሓት ሓንቲ ከምኡ እያ። ሕጂ ናይ ሎቱ ኣብ ህዝቢ፣ ብፍላይ ኣብ ህዝቢ ደቡብ ገለ ዓይነት ስምዒት። ኣብኡ ከዓ ዝያዳ እቲ ባይታ ስለ ዝነበረ፣ ሽዑ ሓራውቲ ገለ ዓይነት ስምዒት ስለ ዝነበረ፣ እቲ ከባቢታት እውን ዝያዳ ባይታ ነይሩ መስለኒ፣ እውን ንኸተርእዩ። እወ፣ ከቢድ እዩ። ኣብኡ ስለ ዝነበርና ግንባርና እዩ ነይሩ። እወ። ኣብኡ እዩ እቲ ግንባር ለሚኖ ነይሩ። እስኪ ትዝክርዮ ኣጋጣሚ ንገርኒ። ምስዛ ደርፊ ተኣሳሲርኪ ኣብተን ናይ ምርኢታት ግዜያት። ሕጂ እዚኣ ኣብ ልምምድ ከምቲ ዝገለጻ ገለገለ መሳርሒ ናይ ሙዚቃ ይሕወሳ ነይሩ እምበር፣ ዳርጋ መብዝሕትኡ ክልቲኦም ጽቡቕ ገይሩ እዩ ተለማሚዶም ነቲ ክስታይስ ንለቱ ከትሕዛ። ሕጂ ኣብ ገለ ኣጋጣሚ ግን ምቅራባት ኣብ ጾሮና እዩ ጽቡቕ ገይሩ ዝዝከረኒ። ዋላ ንሕናስ ጽባሕ ምሸት እቲ ወግዓዊ ንህዝቢ ንርእየሉ እንድሕር ኮይኑስ፣ እቲ ቅድሚኡ ምሸት ዘሎ ገለ ገለ ሰባት ኮይና ነቲ መደብ ዲዛይን ምስ ተገብረ፣ ብሙዚቃ እንታይ እንታይ ክኣትዋ ገለ ፕሮግራም ምስ ተገብረ ክንሪኣ ኢልና ምስ ጀመርና፣ ትሕዝቶኣ ገለ መሊኣ ቁሩብ ቁሪ ኣቢሉኒ። ተሰሚዑኒ፣ ተንኪፉኒ። እቲ ቅድሚኣ ምሸት ድያ ሓደ መዓልቲ ክልተ መዓልቲ እያ ገለ። ደሓር ኣብ መድረኽ ምስ ደየበት ኣብ ስቴጅ። ደርፍታት ከይዱ ተደሪፉ ገለ ፕሮግራም ተጀሚሩ። ደሓር እሳ እዛ ደርፊ እዚኣ ምስ መጸት ቆልዓ ንእሽተይ ኣምጺእና ምስ ኣስራሕናያ፣ እቲ ህዝቢ ልክዕ ከምዚ ሶኬት የእቲኻ ንፓወር ቀልጢፍካ ተልዕሎ፣ እቲ ህዝቢ ብቕድሚት ኮይኑ ዝዕዘብ ዝነበረ ምስ መጸ፣ እቲ ትሕዝቶ ከዓ ንጹር እዩ ነይሩ። እዚ ሙዚቃ ድዕብልሎ ገለ መለ ኣይኮነን። ብልክዕ እቲ ቃላት ሲ ይበጽሕ ነይሩ ናብቲ ይመጽእ ኦዲየንስ ነይሩ። እውን። ከምዚ እዩ ተላዒሉ። ተላዒሉ ኣብቲ መድረኽ ብፍላይ ዘይርስዕን፣ ብዙሓት ደቂ ኣንስትዮ ኣብ ገጸን፣ ኣብ ምንቅስቃሰን ኩሉ ክትርእየን ከለኻ ሕሰም ዝነበረን ደቂ ኣንስትዮ። ምኽንያቱ ገሊአን ፍቕሪ ኣለወን። እወ፣ ሰባት እዮም። ንመጀመርያ ሰባት እዮም። ኣፍቀርተን እዮም። ከይዶም ተጋዲሎም ክሳብቲ ሰዓት እቲ ደሃይ ኣይረኸባን። ከምቲ ኣብቲ ዛንታና ንገልጾ፣ ኣብ ማህጸና ኣብ ሕጽኖት ከለውስ፣ እታ ዛንታ ነዊሕ እያ ነይራ፣ ንኽስታይ ክኾነልና ኢልና ኢና ብኸምዚ ቀሪጽናዮ እምበር ብዙሕ ተዘራሪብና ነብሰ ጾር እንከላ እዩ ተሰሊፉ። ደቂ ሒዛ ከላ እዩ ንሜዳ ዝወጽእ። ንሜዳ ዝወጸሉ ፍቕሪ ዘይስምዖ ኮይኑ ኣይኮነን፣ ቀዳምነት ዝህቦ ነገራት ስለ ዝነበሮ እዩ ገዲፍዋ ወጺኡ። ልክዕ ከምኡ ኸኣ፣ ብገለ ምኽንያት ወይ ውድባት ጸኒሐን ኣብቲ ከባቢ ጸላኢ ክንቀሳቐስ ምስ ጀመረ፣ ሰብኡተን ገዲፈን ንሜዳ ዝኸዳ ብዙሓት ደቂ ኣንስትዮ እውን ነይረን። ወይ ኣርኪበንኦም ዝተሰውኡ ክልቲኦም ከምኡታት ገለ ዛንታታት እዩ ዛንታና። ሕጂ ኣብዛ ስራሕ እዚኣ ግን ተን ደቂ ኣንስትዮ፣ ብፍላይ ተን ደቂ ኣንስትዮ ዘደንግፃኒ ዝነበራ ከምዚ ገለ ዝበሃል ክዳን ነይሩ፣ ከምኡ ተኸዲነን እዛ ነፀለአን ንኣሽቱ እየን። ምንኣስና እየን ንዓና መብዛሕትአን። እታ ነፀላ ዕፅፍ ኣቢለን እንዳ ጉያ ምፅእ ኢለን ኣብቲ መድረኽ በኽየን ገለ ገይረን ዓሽ ኢለን ይኸዳ። ህይወተን እዩ ወይ ህይወት ሓዋ እዩ፣ ሓፍታ እዩ ገለ። ሕጂ ነዚኣ ደራፊት ምስ ተዋሳኢታ ምስ ቆልዓስ ደይንርእየሉ መድረኽ ኮይኑ ተሸፊኑ። ተሸፊኑ። በቃ ደቂ ተባዕትዮ መፂኦም ዓወት ንሓፋሽ ይብሉ። እታ ዓወት ንሓፋሽ ሽዑ እንታይ እያ ነይራ? ጀስት ምትብባዕ እዩ። ክጋደል እዩ። ክጋደል እዩ። ከይዲ። ዓወት ንሓፋሽ ተሎ ክወፅእ እዩ። እታ መድረኽ ወፂኡ ንዓ ዓሽ ምስ በላ ዓወት ንሓፋሽ ይብል። ከም ዝኸይድ ትፈልጥ ኢኻ። ብኣ ኸይድ። እሱ ከዓ ከመን ኣዋልድ ገዲፉ ከም ዝኸይድ ከዓ ትፈልጥ ኢኻ። ከምተን ኣብኣ ዝበኸያ ዘለዋ። የስ። ሕጂ ከምዚ እቲ መድረኽ ግልብጥብጥ ምስ በለ ማዕረ እቲ ህዝቢ ነቢዐ። ብጣዕሚ እተን ደቂ ኣንስትዮ ክትርእየን ከለኻስ ክወልዳሉ ክፈርያሉ ዝግበአን ፍቕረን ከስተማቕራሉ ዝግበአን ሓሊፉ እዩ። ስለምንታይ? ፍቕርን ገድልን ተፈራሪቕኒ ኣሚነይ ደሃይ ክሃበኒ ክትብል እንከላ ሕጂ ዛንታ እያ ትነግራ ዘላ ነታ ኣብቲ ቅድሚት ኮይና ትሰርሕ ዘላ። በቲ ቅድሚት ወፅየ ርእየዮ ማዕሪኦም ነቢዐ። ህይወተን እዩ። ሕጂ ኣብ ጾሮና እያ እታ ናይ መጀመርያ ዝረኣናላ። ካልኣይ መዓልቲ እውን ጾሮና ደጊምና ነርና እንተዘይተጋግየ። እሱ ዓይነት ክስታይ። ድሓር ኣብቲ ከባቢ በዓል እዚ ገለ ዝበሃል ዓድታት ሕጂ ክዝክሮ ኣይከኣልኩን። ኣብኡታት ምርኢት ምስ ረኣና ኩሉ ሰብ ዛንታኣ ከይዱ ጸኒሑ ኩሉ ሰብ ሰሚዕዎ። ከምዚ ኢሉ ይጽበ። ሓንቲ ደርፊ ትመጽእ ይሰሓብ ይሰሓብ ይሰሓብ። ድሕር ቁሩብ ዝሕል ኢላ እታ ደርፊ ኣንታ ቤላ ደኣ እዛ ኣሚነይ ገለ እንዳበለ ክሓታትት ይጅምር። እሳ ምስ ረኣኻዮ ካልእ ቅየር ከምዚ ዝበሎ ሽዑ ድሕሪኡ ካልእ መደብ ኣዳሊኻ ኢኻ ትመልሶ። ካብቲ ሙድ ተውፅኦ። ሕጂ ነተን ብቐጥታ ዝምልከተን ነቲ ህዝቢ ተራ ህዝቢ ኮይኑ ዝርኢ ዝነበረ ጥራሕ ደይኮነስ ኢቭን ንዓና ከማንሲ ኣነ ኣዝዩ ተንካፊ። ክሳብ ሕጂ እያ ትትንክፈኒ። ዝገርመኪ ሕጂ ኣነሲ እዚ ትብልዮ ዘለኺ ኩነት ኮፍ ኢለ ይረኣኹዎን ብዛንታ እየ ዝፈልጦ። ንዓይ ነፍሲ ወከፍ ግዜ ክሰምዓ ከለኹ ዝፈጥረለይ ስምዒት ምናልባት እታ ቆልዓ ኮይነ መጀመርያ ዝሰማዕኽዋ ኣጋጣሚ እየ ዝዝክር ሽዑ። ቆልዓ ኣብቲ ናይ መድረኽ ስቴጅ ቆልዓ ምስ ኣዲኣ መፅያ ባባይ ዶ ኣይመፅእ እንዲ ኣቦይ ኣበይ ኣሎ ክትብላ ኮላ ገለ ዝነበራ ስምዒታት እየ ዝዝክር ማለት እዩ። ሕጂ ዓቢኻ ነቲ ገድሊ ኤርትራ ምስ ረኣኻዮ ሰብ እንታይ እዩ ዋጋ ከፊሉ እንታይ እዩ ሳክሪፋይስ ገይሩ ክትመምዮ ምስ ጀመርካ ብትምህርቲ ምስ ሓለፍካ ብተመክሮ ምስ ሓለፍካ ኣገልግሎት እውን ኮይንካ ምስ ረኣኻዮ። ንኣብነት ሲ በዘን ንሕና ንሰርሐን ዑደታት ጥራይ ኣነ ካብ ደቀይ ተፈልየ ወርሒ ክገብር ኣብ ዘይክእለሉ ስቴጅ እየ ኣነ ንባዕለይ እየ ዝዛረብ ዘለኹ። ነዚኣ እንድሕር ኣብታ ሓንቲ መቓን ናይ ገድሊ እንድሕር ወሲድካያ ክብደቱ ክንደይ ክኸውን ከም ዝኽእል ኣነ ነፍሲ ወከፍ ዝሰማዕኽዋ ግዜ ወይ ብዛዕባ ክሰምዕ ከለኹ ዝፈጥረለይ ስምዒት ክገልጾ እውን ኣይክእልን እየ። ኣይኮነን ዶ ብኣካል ተሳቲፍኩሞ ኣካል ስራሕ ጥራይ ዲኮንኩም ሰራሕቱ ኮይንኩም። ኣብ ገለ ግዜ ዮሃና እዩ ዘብል። ምክንያቱ እዚ ዓይነት ስምዒታት ንሰብ ክትነግሮ ኣይትኽእልን ኢኻ። ክሓልፎ ጥራይ ዘለዎ ብልክዕ ክፈልጦ እንድሕር ኮይኑ። ሕጂ ሰብ ብዙሕ ክዛረብ ይኽእል እዩ ብዛዕባ ስምዒት ናይ ገድሊ፣ ብዛዕባ ገድሊ እንታይ ነይሩ፣ ብዛዕባ ህይወት እንታይ ነይሩ ክዛረብ ይኽእል ይኸውን። ካብቲ ዝሓለፋ ግን ንላዕሊ ተነጊሩ ክፈልጥ ኣይክእልን እዩ ሰብ። ከስተማቕራ ኣይክእልን እዩ። ስለዚ ንዓና ዝፈጥረልና ስምዒት ብፍላይ ነቶም ኤርትራውያን ዝፈጥረልና ስምዒት ክሳብ ሕጂ ከምዚ ዓይነት ስምዒት ዘለዎ ስራሕ እንድሕር ትሰርሕ ኮንካ ስቕ ኢሉ ዝወሃበካ ውህበት እውን ኣይኮነን። ብላዕሊ ክትወሃበካ ጥራይ እዩ ዘለዎ። ስለዚ ሲ ቀሊል ስራሕ ኣይኮንኩምን ሰሪሕኩም ክብለኩም ኢለ ተባሃሂልና እውን ስለዚ ንፈልጥ። ተስፌ ናባኻ ክመፅእ። እዚ ኩሉ ዑደታት ሓሊፉ ንኣብነት ፈንቅል ከቲትኩም ኢኹም፣ ሕጂ እውን ቅንያት ፈንቅል እዩ። ብዙሕ ነገራት ምስ ፈንቅል ዝለዓል ስምዒታት ኣሎ። ኣነ ከም ደርፍታት ሽዑ ዝዝክሮ በዓል ሓሊባ ስቴካ ንዝክረ ብቐረባ ስለ ምስቲ ዝነበረኒ ምትእስሳር እዩ እሱ መስለኒ። መዛረቢ ርእስትና እቲ ጉጅለ ባህሊ ከቲቱ ብፈንቅል ከቲትኩም ባፅዕ ከቲትኩም ከመይ ነይሩ? እስከ ብዛዕባኻ እስከ ገለ ዕልለኒ ብዛዕባ ፈንቅል። ኣነ ከም ዝዝክሮ እንታይ እዩ ኩላህና ብሓባር ኢና ዘለና። ምናልባት እታ ፍሉይነት ትንፋስ ከይሃበት ተኣሽሙ ዘበለትና ግን ኣብ ቤት ትምህርቲ ካድር ፖለቲካዊ ትምህርቲ ስነ ሓሳብ ህዝባዊ ግንባር ክንወስድ ከም በዓል ጀሪ ፋብያን ለተብርሃን እውን ኣብ ጎድና ኣላ፣ ካርሎ፣ እዚ በዓል ሓርበኛ ኣይነብርን እዩ። ኣብቲ ዛዛሚ ናይ መጨረሻ ዙርያ ናይ ህዝባዊ ግንባር ዝተሳተፍና ኢና ነርና። ሕጂ ካብ ኣሃዱና ካብ ገልጠም ዝበሃል ናይ ሩባ ዓንሰባ ምስ ኣልገስና ንሕና ዕራርብ ተማሂርና ኣሃዱና ናይ ተበግሶታት ናይ ስግረዶብ መጥቃዕቲ ንክኸይድ ናይ ኣሶሳ ንክኸይድ ለይትን ቀትርን ወሪዱ ኣብ መልመለ ትዕለም ከም ዘሎ ፅንፅንታ ሰምዓና ነይሩ። ዙርያና ወዲእና ኣርባዓ ፊስቶ ስዋ ተፀሚቑ ተሰትዩ ገለመለታት ደሓን ኩኒ ካድር ተባሂሉ ናብ ኣሃዱና ምፅእ ተበልናስ ኣሃዱና ምስ ውዑይ ደሙ ምስ መውጋእቱ ገለመለታት ብሓደ ኣቲና ናብ ገልጠም። ኣብኡ ከዓ ከይወዓለ ከይሓደረ ደሙ ከይነቐፀ ከዓ ጉዕዞ ናበይ መፅዩ? ናብ ሰምሃር ናብ ፈንቅል እዩ ተበጊሱ። ሽዑ ንሕና ብገልጠም መፂና ንብረትና ጠቓሊልና ገለመለታት ዕለት 3 4 ናብ ኣፍዓበት ወፂና ካብ ኣፍዓበት ንበዓል መለኻ ትብሎ መንተብለ ናብኡ መፂና ኣሃዱ ከይዱ እዩ ዘሎ። እንዳ 85 የማን 70 ከዓ ባፅዕ ትጎላጉል ነዊሕ መዋእል ዝሓለናዮ ስለ ዝነበረ ከምቲ ሕጂ ጀነራል ፊሊጶስ ዝገልፆ ኣብ 84 ውቃው ምስ ደምሰስናስ እንታይ ኢልና ሓቲትናዮ ነርና? ፅባሕ ንጎ ኸ ባፅዕ ገለ ኢልናስ ኣብ 84 ማርሳ ተኽላይ ምስ ሓዝናስ ሓቲትናዮ። ንሕና ተለማሚድና ስለ ዝኾንና ምስዚ ምድረ በዳ ባፅዕ እውን ንዓና እያ ትፅበ ዘላ ኢሉና ኣብ ሽዑ ግዜ። ኣንፈት እዩ። ኣንፈት ነጊሩና እዩ ሽዑ ግዜ። ደሓር ኩሉ ኩሉ ተረኣናዮ ሲ እንታይ እዩ እቲ ከምዚ ቅድሚ ክንደዚ ዓመት ከምዚ ተባሂሉ። ሕጂ ስርሒት ፈንቅል ኩላህና ከምታ ዝተባህለት ናህና ናይዚ ጉጅለ እዚ ብልጫ ግን እንታይ መሲሉካ? ምስ ዞባታት ምስ ከባቢ ደቡብ ምዕራብ እንድሕር ወፂኻ ንምዕራብ እቲ ማሕበራዊ ኣቃውማ ናይቲ ሕብረተሰብ እንታይ ይመስል? ኣብ መጓሰ ድዩ ኣብ ገድሊ ዘለዎ ሱታፌ ነዚ ተፀኒዑ እዩ ተኣሽሙ ዝገብር። ንዕኡ ክሃርሞም ዝኽእል ክብገስ እንድሕር ርኢኻ ዓሺሉ ዓወት ንሓፋሽ ኢሉ እንድሕር ዝኸይድ ኮይኑ ኣፋንውን ዝብል ሓደ ነገር ተምፅእ። ኣፋንውን ኢልካ ወድን ጓልን ትሰርሕ እሞ ኩሉ ግልብጥ ኢሉ ንፅባሒቱ ፅዕዩ ኣብ ጀርበት ኣብ ታዕሊም ይኸይድ። ልስቴሶ እዚኣ ኣሚነ ከምዚ ወዲ በኹረ ንፉዕ ፀሓፊ እዩ ዘያሚ ዋላ እውን ንባዕሉ ከም ፐርሰናል ክነግረካ ኣብ ገልጠም ከለና እዚ ናይ ንብሎ ዘለና ቅድሚ ባፅዕ ምብጋስ ናብ ናይ 88 ናዶ መዛምዱ ተሰዊኣቶ ስለ ዝነበረት ብፅኢታ ኣኽብረት ስምዒታት እውን ኣለዎ። ቀደም እውን ከም ዝበለካ ድሕሪ ባይትኡ ይፈልጥ እዩ። ናታ ምፍርራቕ እውን ኣሎ። ዝፈትዋ ዝነበረት ኣሚነ እያ። ዘሴም እዚኣ ጓል እዛ ለቱ ምስ ኣምፀታ ንዓኣ ኣብ ናታ ስምዒት ኣትዩ ከም ናቱ ዋንነት ገይሩ ዳይጀስት ገይሩ ንዕኡ ኣወሃሂዱ ክገልፆ ምኽኣሉ ኣዝዩ እዩ። እምበር ከም ዝበልካ ዘንቀልካዮ ሓሳብ ቅዱስ ሓሳብ እዩ። ንስኻ ዜማ እንተውፂእኻ ባዕልኻ ክትደርሶ ከለኻ ይወቕዓካ። ልክዕ መልእኽቱ ከዓ የሕልፍ እዩ። እምበር ብኣኻ ተዘይማ ዝተሓስቦ ነበርካ ቦሎ ሰዓቦ ኣርክቦ ገለመታ ዝነበረ ወዲ በኹሪ ናብ ፍቕሪ እንድሕር ቀይሩልካ ትርጉም ኣይህብን እዩ። ስለዚ ወዲ በኹሪ ግን እዚ ግን ሓደ ኣካል እዩ ኮይኑ እቲ ስነ ፅሑፍን እቲ ዜማን ኩሉ ኩሉ ተሳኒ እዩ። እንድሕር ንዓኻ ከዓ ከም ኣርቲስት ንዓኻ እንድሕር መሲጡካ ከዓ ንሓፋሽ ናይ ምዕጋብ ዘለካ ተኽእሎ ከዓ ዘረባ ይብሉን። ኣብ ተግባር ከዓ ንሪኦ ነርና። ጓል ምሕረት ኣብ በዚ ኣጋጣሚ ትርሓስ እያሱ ኣርቲስት ነይራ፣ ጓላ እያ ኣብታ ካሴትና ኣትደይ ባባ ዳ ኣይመፅን ድዩ ኣቦይ ዳ ኣይመፅን እዩ ገለ ትብላ እሳ ነይራ። ንኣብነት ገነት ትበሃል። ምሕረት ኣብ ገብረ መድህን ንፉዕ ደራሲ ነይሩና። ሕጂ ብልክዕ ኣብቲ ኣነ ዝከረኒ ኣብ ተውሮ ኣብ ሰርዐ ቅድሚ ጾሮናታት ኣብ ተውሮን ሰርዐን ኢና ዝያዳ ኣብ መንብሮ ዘርኣናሉ ድብልቕልቕ እቲ ከባቢ ኩሉ ሓርበኛዊ ህዝቢ እዩ፣ ተቓላሳይ እዩ። ናይ ብሓቂ እየን ከምዚ ለምለም ክትገልጾ ዝጸንሐት እተን ጭንጋዓተን ገይረን ወራዙት ሰብኡተን ኣብቲ ናይ መጨረሻ ናይ 85 87 ገዲፎመን ዝኸዱ ገለ ክበኽያ ነጸለአን ገይረን ምስ ረኣና ድሕሪ ስቴጅ በቃ እንታይ እዮም እዚኦም ከመይ ገይሮም እቲ ቃንዛና ፈልጥዎ ገለ ድየን ኣፈን ኣውፂአን ዝዛረባ ነይረን። ሕጂ እቲ ናይ ሓፋሽ ኢልካ ትገብሮ ኩሉ ግዜ ኣብዚ 10,000 ኣቐሚጥካ ከም ዝሎሚ ሕጂ ድርሰት ዝግበር ዘሎ ቅጥፈት ዘይኮነ ንሃገር ንሃገራዊ ዕላማ ንሓፋሽ ንምቕያር ዝተገብረ ስራሓት ስለ ዝነበረ ብሕልና እዩ ተሰሪሕሉ። እቲ ዝተደኽመ ዓፅመ ደም ዝተኸፍለሉ ሲ ዋጋ ነይርዎ። ኣሚነይ ከዓ ልክዕ ካብቲ ምቁር ሕፅኖት ሃኒሞን ሲ ሕፅኖት ሲ ኩሉ ሰብ ዘስተማቐራ ብሂወቱ ምስ ተወልደ እታ መርዓ እያ። ድሕሪኡ ናብ ውላድ ኢኻ ትሰግር ትገለ። እዚኣ ከዓ ብልክዕ እያ። ክልቲኦም ናይ ብሓቂ እያ ተወዲኣ ክብለካ ኢለ። እንታይ ክብል ደሊ ኦረን፣ ብፍሉይ ነቲ ተዘክሮ መጀመርያ እታ ስራሕ ቀሪባ ኣብኡ ኣብ መድረኽ ስለ ዘቕረብናያ ጥራሕ እዩ እቲ ፍልልያ። ኣብ በዓል ሳሕል ከለና ድንጌር ገለመለ ዝብላ ብትግረ ድቕርባ ድንጌር ነይረን ነቲ ህዝቢ ሳሕል። ድንጌር ውልየ። ድንጌር ውልየ። ልክዕ ነቲ ዝነበረ ሕብረተሰብ ዝውክላ ነቲ ዝነበረ። ሕጂ ኣብዚ ከባቢ ብዚታት ኣብ ከበሳታት ከዓ ክንመፅእ ዘይከኣል እቲ ህዝቢ ኤርትራስ ብሓንቲ ድምፂ ብምሉኡ ክስታይ እዩ ተቓሊሱ። ዋላ ሓንቲ እቲ ብዝሒ ሰብ እቲ ሬሾ ክትሪኦ ከለኻ ቁሩብ ኣብቲ ስሑ ከባቢ ዘሎ ክንደይ ሰብ ተጋዲሉ፣ ኣብቲ ፅዑቕ ህዝቢ ዘሎ ክንደይ ተጋዲሉ፣ ኣብኡታት እንድሕር መፂእካ፣ ኣብ ሳሕል ከለና ንሰርሖ ዝነበረና ስራሓት ነቲ ህዝቢ ኡ ዘሎ ነቲ ተጋዳላይ ኣብቲ ከባቢ ዘሎ እንዳ ህዝቢ እውን ነይሩና እዩ። ምስ እንዳ ህዝቢ ኮይና ንሰርሖ ዝነበርና ስራሓት ነይሩ። ኣብኡ ንሰርሕ ነይርና። ሕጂ ኣብዚ ከባቢ እዚ ወይ በዚ ሓደ ሸነኽ በዚ በዓል ገለ ከምኡ ኣይተጋደለን ወይ ከምኡ ዓይነት መስዋእቲ ይከፈለን ከየስምዕ ሲ ጥራሕ እታ መጀመርያ ዕድል ረኺባትላ ዝነበረት ኣብቲ ከባቢ እቲ ተሰሪሓ ኣብኡ ናይ መጀመርያ ፍርያት ኮይና እዚ ሓራ ይነበረ። እዚ ዞባ ማእከል ዋላ በዚ ዞባ ደቡብ እውን እዚ ምዕራባዊ ሸነኽ ኣይተሓረረን ነይሩ። ስለዚ ኣቲኻ ክትርእየሉ እውን ትኽእል ባይታ የለን። ኣይነበረን። ኣብቲ ከባቢ እቲ ምስ ከድና ግን ልክዕ እቲ ህዝቢ ከምዚ ፉሕፉሕ ክብል እንከሎ ታሪኹ እዩ ህዝቢ ክብል ናብሩ እዩ። እሱ እዩ። ኣብዚ እውን ኣይነበረን ኣይኮነን፣ በዚ እውን ኣይነበረን ኣይኮነን፣ ግን እቲ ተኽእሎታት ዘይነበረ ምንባሩ እዩ። እወ፣ እወ። ኖ፣ ኖ፣ ሕጂ ብልክዕ ነቲ ቦታታት እኮ እቲ ብልክዕ ተመክሮኹም እቲ ዘርኣኹምሉ ቦታታት ሲ እንታይ ነይሩ ስምዒቱ ክንብል ስለ ዝደለና ኢና እምበር፣ ዝኸበርኩም ተዓዘብቲ፣ መደብና ቀጽል ኣሎ። ኣሚነይ ትብል ደርፊ ንብምሉእኹም ልክዕ ከምዚ ንዓና ስምዒት ሂባትና ዘላ ክትበኩም እያ ርግጸኛ እየ። ንገሊኹም ንዝኽሪ እዩ ንድሕሪት መሊሱ ብዙሕ ነገራት ከዘክረኩም እዩ። ነቶም ዘየርከብኩምሉ ወይ ከም ዕላል እውን ዘይሰማዕኩምዎ ኣብ ናተይ ጀነሬሽን ወይ ትሕተይ ዘለኹም ወለዶታት ከዓ ብውሕዱ ሓንቲ ስድራ ቤት ቅድሚ 40 ዓመት፣ ቅድሚ 50 ዓመት ኤርትራዊ ስድራ ቤት እንታይ ትመስል ነይራ ከርእየኩም እዩ። ብዙሕ ክዝረብ ይኽእል ይኸውን። እዚ ደርፊ እዚ ግን ኣብቲ ግዜኡ እቲ በዚ ንብሎ ዘለና ግዜ፣ ኣብቲ ግዜ እቲ ተሰሪሑ፣ ብልክዕ ነቲ ሽዑ ዝነበረ ግዜ ዝገልጽ ወይ ስምዒት ህዝቢ ኤርትራ ዝገልጽ ደርፊ እሞ ኣብ ኣሻድግ ክንጽዕነልኩም ኢና። ረኣይዎ፣ ኣባጽሕዎ፣ ኣካል ታሪኽና እውን ስለ ዝኾነ ተምሃሩሉ። ክንቅጽል ኢና። ሓንቲ ዝተደገረልካ ሕጂ እንታይ እዩ? እታ ደርፊ እዚ ኮር ጌርና እንዲና ንዛረብ ዘለና፣ ሕመረት እታ ደርፊ ጌርና ኢና የማነ ጸጋማ ኩላ ንፍትሻ ዘለና። ሕጂ ገለገለ ካብቲ ቃላቱ እቲ ትሕዝቶ እቲ ስምዒታት ኢና ክንዛረብ ጸኒዕና፣ እሞ ኩላተን ዝሰምዓ ብኣ ከላ ንሰማዕኻ ኣዝያ ኣገዳሲት ክትከውን ትኽእል እያ ዝብል ሳይ ዘለኒ። ሕጂ ኣብ መጀመርታ ፍቕርን ገድልን ተፈራሪቑኒ ኣሚነይ ደሃይካ ሃበኒ እያ ትብል። እቲ ተዘክሮ ሽዑ እዩ ዝጅምር፣ ክጅምር ከሎ ጥራይ። ከምኡ ኢሉ ደሎ እግርኻ ስሉጥ ጎያይ፣ ከምኡ ኢሉ ደሎ እቲ ኢድካ ውሕሉል ዓያይ፣ ከምኡ ኢሉ ደሎ እቲ እዝንኻ ዓይንኻ ትኩር ፈላይ፣ ከምኡ ኢሉ ደሎ ልብኻ ርህሩህ ናባይ፣ ብኣይ ኣይትሻቐል ኣሚነ፣ ደሓን ኣለኹ ቅሰነለይ። ኣባዲተይ ኣብ ማህፀን ዝሓደግካያ፣ ቃል ናፍቖታ እስኪ ስምዓዮ ደሃያ ትብሎ። ቆልዓ ኣደቲ ኣቦይ ኣበይ ድዩ ዘሎ? ምሽ ክመጽእ ኢልክኒ ነርኪ፣ ኣይመጽእን ድዩ ደኣ? ትብላ። ኣብዚ ኣብ ዓሚቕ ስትንትኖ ትኣትዉ ማለት እዩ። ሕጂ ከመይ ኣለኻ ትብሎ ኣላ ኣብቲ መጀመርታ፣ ከመይ ኢኻ ዘለኻ? ከምኡ ኢልካ ደለኻ? ድሓር ጸኒሓ ኣይምፈተኹን ኣብ ኣካላትካ ክርኢ ሓንቲ በሰላ፣ ኣይምፈተኹን ብርህቲ ገጽካ ክድወን ትቐይሕ ሕብራ፣ ኣይረሳዕክዎን ዋጋ ናጽነት፣ ጻዕሪ፣ ሃልኪ፣ መስዋእቲ፣ ኣይረሳዕክዎን በጃ ኤርትራ ትኽፈል ህይወት ክብርቲ፣ ግዳ ፍቕርን ገድልን ተፈራሪቑኒ ትብሎ። ሰይቲ ከዳዕ ኣይተባሃልኩን ኣሚነ፣ ጸኒዕካ ኣጽኒዕካኒ ኢኻ ወለባይ፣ ይጽበ ኣለኹ ግን ጸኒዕ ኣብ ኪዳነይ። ኣነ ዝምነ ትብል ምሻብቲ ኣይንፈተኹን ነይረ ከምዚ ክትከውን፣ ከምዚ ክትከውን፣ ግን እወ ዝምነዮ ከምዚ እዩ። ኣነ ዝምነ ምስ ብሩህ ገጽካ ዓዲ ክትኣቱ ኣሚነ ዓወት ዓቲርካ። ኣነ ዝምነ ዛለሙ ቅነ ክቕንጠት ጸልማት ድነ። ኣነ ዝምነ ተሓቋቒፍና ዳግማይ ክንሃንጻ ኣሚነይ ዖና ገዛና። ኣነ ዝምነ ምሳኻ ኮይነ ኣሚነይ ክነብር ቀሲነ። ፍቕርን ገድልን ተፈራሪቑኒ ኣሚነይ በጃኻ ደሃይካ ሃበኒ። ሕጂ እንታይ እዩ ተስተብህሎ ኣብዚ? ሓደ እቲ ግጥሚ ናይ ደብዳቤ ባህሪ ኣለዎ። ብኣካል ኣብ ዘይትረኽበሉ ውሽጣዊ ስምዒታ ምስ ነብሳ ተዕልሎ ዘላ እዩ። እንተትረኽቦ ወይ ክትብሎ ትኽእል ንዕኡ ትገልጾ ዘላ እዩ። እቲ ዝገርም ባህሪ ናይዚ ግጥሚ እዚ ብልክዕነት ናይ ፍቕሪ ስምዒታ ትገልጾ እዩ። ግን ካብቲ ስምዒት እቲ ወፂኣ ከዓ ኩናት ክፈጥሮ ዝኽእል በሰላ፣ ስንክልና፣ መስዋእቲ ከዓ ይርዳእ። ንእግረ መገዱ ጸሎት መስል እዩ። ካብዚ ኩሉ እዚ ወፂኻስ ሓልዩካስ ምስ ብሩህ ገጽካ ዓወት ሒዝካ ተትመፀኒ ከዓ። ሕጂ ብዙሕ ነገር እዩ ዘጠቓልል። ንምንታይ እዩ ንኤርትራዊ ሽዑ ከምኡ ስምዒት ነይርዎ ወይ ኣብቲ ዝተረኣየሉ ዓድታት ከመይ ሰሚዕዎ፣ ከመይ ኢሉ እዩ ከምኡ ዝስምዖ ነይሩ እንድሕር ኢልና ሲ ካብዚ ዓቢ ውሽጣዊ ዘረባ የለን። ወይ ንውሽጥኻ ዝመስል ዘረባ ክህሉ ይክእል እዩ። ብኸምኡ እየ ዓንተ ወይ ንእግረ መገደይ እንቋዕ ሓጎሰኩም ክብለኩም ብደሊ እየ ዝበልኩኹም። ብዙሕ ሰብ ኣብ ዓለም 50፣ 60፣ 70፣ 80 ዓመት ጸኒሑ ይኸይድ እዩ። እዚኣ ገይረ ነይረ ዝብለሉ ዛንታ ዘይብሉ ማለት እዩ። ብውሕዱ እቲ ናይ ገድሊ ሰፍ ዘይብል ዛንታኹም ኣብ ቦትኡ ኣቐሚጥና፣ በቲ ናይ ስነ ጥበብ ሳይዱ ከዓ ሓደ ዓብይን ዘለኣለም እዚ መን ሰሪሕዎ፣ እዚ መን ገይርዎ ዘብል ስራሕ ኢኹም ሰሪሕኩም። ምናልባት ሕጂ ከይርዳእኩም ይኽእል ይኸውን። ኣነ ዝያዳኹም ከንብቦ ክእል እየ ነቲ ዝኸውን። ምክንያቱ ንስኹም ሰራሕቲ ኢኹም። ከም ዝኾነ ከምቲ ዓንተይ ትብሎ ነበራ ዜማዊ ናይ መሰለኒ እንድበለቶ ዜማ ጥራይ ኣይኮነን። ክሳብ ሕጂ ንዛረበሉ ኣለና። ድሕሪ ክንደይ ዓመታት፣ ኦልሞስት 40 ዓመት ኢና ንዛረብ ዘለና ሕጂ። 35 ዓመት። ትኽክል። እቲ ዝገርም ነገር ከዓ ፈንቅል ሓሊፉ፣ እቲ ኩሉ ገልጠምጠም ናይ ፈንቅል ሓሊፉ ህልዋት ኮይንኩም ኢኹም ነዚ ምርኢት እዚ ተርእይዎ ነይርኩም። እሱ ከዓ ዝኸበደ ገብሮ እዩ። ምክንያቱ ፈንቅል ዝወሰዶ መስዋእቲ፣ ግንባር ጊንዳዕ ጥራይ ዝወሰዶ መስዋእቲ እንድሕር ርኢናዮ ቀሊል ኣይነበረን። ፈንቅል ዝወሰዶ መስዋእቲ፣ ናይ በዓል ኣሱሳ ናይ ኢትዮጵያ ስግረ ዶብ ዝተገብረ ወፍርታት ዝነበረ መስዋእቲ፣ ምክንያቱ ነታ ብድሕሪኡ ትመፅእ ዝነበረት ናፅነት ሲ ዓብዪ ባይታ ዝኸፈተ ወይ ማዕፆ ዝኸፈተ ንዕኡ ንኸተዳሉ ትኸፍሎ መስዋእቲ ብግዜ ብክስታይ እንድሕር ዓቂብናዮ ጥራይ መወዳእታ የብሉን። ነዚ ብምሉኡ ሰጊርኩም ተርእይዎ ዝነበርኩም ምርኢታት ምንባሩ ዝያዳ ከቢድ ይገብሮ ይመስለኒ ንዓይ ከም ዝርዳእኒ። ምክንያቱ እልቢ ዘይብሉ መስዋእትታት እዩ። ትፈልጦ ምሳኻ ዝፀንሐ ሰብ ተሰዊኡ ከይዱ እኳ ኣሎ። ንዓኹም ዝህቦ ትርጉም እየ ዝዛረብ ዘለኹ ሕጂ። ኣብዚ ክንብሎ ኣለና ትብልዎ ነገራት እንድሕር ሃልዩ ክትምልኡ ትኽእሉ ኢኹም። ሕጂ ብዙሕ ኢና ንዝክር ከም ኣባላት ባህሊ። ኣጋጣሚ ሰለስተ ጉጅለታት ኣለና ኣብዚ። እንታይ ማለት እየ? ብርጌድ 44 ፀኒሓና፣ ካብ እንዳ ቁጠባ ሓንቲ ጉጅለ ኣብኡ ኣትያ፣ ካብ እንዳ ኢደ ስራሓት ሓንቲ ጉጅለ ኣትያ። ካብዚኦም ሰለስቲአን እየን ብርጌድ 44 ኣባላት ባህሊ ኮይና ማለት እዩ። ተፀናቢርና ማለት እዩ። ሕጂ ለልምድና ፀኒሕና ከምቲ ዝብሎ ዓንተይ ወዲ በኹረ ተመሳሳሊ እቲ ስራሕ ኣብ ብርጌድ ሃሉ፣ ኣብ በጠሎን ሃሉ፣ ኣብ ቁጠባ ሃሉ፣ እቲ ኣሰራርሓ ናይ ዜማ፣ ናይ ግጥሚ፣ ናይ ስነ ፅሑፍ፣ ናይ ድራማ፣ ናይ ገለ ኩሉ እቲ ናይ ስቴጅ ስራሕ ገለ ኩሉ ተመሳሳሊ እዩ። ምክንያቱ ደሓን ዝኾነ እዩ። እቲ ኣፍልጦ ሲ ኣፀቢቑ ዝፈናተት ነገር ኣይኮነን። ግን እንታይ ይረኣየካ? ሰለስቴና ብሓባር ኮይና ኣብቲ ድፋዕ ዝነበርናሉ ኣብ ተበግሶ ሰባት ከፊልና ኢና ወሪድና። ነይሮም ምሩፃት ከም በዓል ኣቶ ብርሃን ወዲ መርሓይሊ ንፉዕ ክራሪስታ ዝነበረ ካብ ናህና ማለት እዩ። ገርግሽ ምሳይ ከሎ ገርግሽ ወዲ ማንካ ንብሎ ንሱ ቀደም እየ ዝፈልጦ ቤት ትምህርቲ ሰውራ ከለና ከምዚ ኢሉ እንዳተኮሰ እሱ እውን ኣብ ቅድመይ ድፍእ ክብል ይርኢ ኣለኹ። እቲ ባህሊ ዝኸፍሎ ዘሎ መስዋእቲ እየ ዘዝክሮ ማለት እዩ። ሽዑ ካብኡ ቀፂልና ከዓኒ ናይ በዓል ጓል ሽደን መፂእና። ናይ በዓል ጓል ሽደን መስዋእቲ ከዓ መፂእና። ዋ፣ ቅድሚ በዓል ጓል ሽደን እቲ ምሩፅ ሰብ ተወስድ እያ ጥይት ዝበሃል ነቲ ጉጅለ እውን ሓንከስከስ ዘብሎ ካብቲ እንዳምፃእካ ካብቲ እንዳበልካ ሚካኤል ወዲ ምሌስ ከዓኒ ኣብ ጎላጉል ምስ ሓድጉ ሓድጉን ወዲ ሚካኤልን ከዓ ናብኡ ደርቢ ከፊልና መፂና ማለት እዩ። ሕጂ እንታይ እዩ ከምኡ እንዳልካ ምዕራብ ከድና፣ ምዕራብ ከድና ከዓ ኣጉዲልና በዓል መሬም ከምኡ ኢልና ከዓ መፂና ባፅዕ መፂና ከዓ ዝነፍዐ ከዓ እሱ ከዓ እቲ ነቲ ሙዚቃ ከንቀሳቐሱ ዝኽእሉ ሰባት ከዓ ሙሴ ተኪኤ ከፊልና። ሕጂ እንታይ ገለ ቁንጫል እየ ዝነግረካ ዘለኹ። ሕጂ ሰለስተ ጉጅለ ዝነበርና ሲ እንዳተደቃቅና እንዳተደቃቅና ሽዑ ካብ ድፋዓት ምንዳይ ይመፅእ። ካብ ድፋዓት ተምፅእ እሞ ከምኡ ጎድለካ፣ ተምፅእ እሞ ጎድለካ። ኣብ መጨረሽታ ክፍለ ሰራዊት 70 ተባሂላ ኣብ መጨረሽታ ካብ ድፋዕ ሓያለ ሰባት ኣርያ ነታ ጉጅለ ከም ትቆም ጌራታ። ምክንያቱ እዚ ባህሊ እዚ ካብቲ ደጊመ ኣነ ዘስምረሉ ክሪኦ ከለኹ ምስ ካልኦት ጉጅለታት ፍልዩነት ነይርዎ እዩ። ከም ዝብለካ ብሰለስተ ኣሃዱታት ካብ ዝተፈላለዩ እሞ ትምህርቲ ተማሂሮም፣ ኣልማዝ ትምህርቲ ተማሂራ መፅያ፣ ወዲ በኩረ ትምህርቲ ተማሂሩ፣ ኣነ፣ ጀሪ፣ ሚካኤል እምሌስ፣ ቻንቹ ትምህርቲ ተማሂርና ኢና መፂና። ማለት ኣንፈት ናይ ሙዚቃ ሒዝና ኢና መፂና ዘለና ነቲ ጉጅለ። ከምኡ ከዓ ናይ 44 ከዓ ከምኡ ፀኒሖምና። ሕጂ እዚ ግጅፍ ጉጅለ እዩ ክኸውን ዝግብኦ ነይሩ። ግን እንታይ ሃሲቦ ነዚ ጉጅለ እዚ? መስዋእቲ፣ መስዋእቲ ካብ ዓቐን ንላዕሊ። ምሩፅ ቦግ ኢሉ ኸይድ። ምሩፅ ተደንጎየ ከዓኒ ኣብ ሰውራ ከዓ ዓበይቲ ውግኣት ከዓኒ ካብ 6 7 ወርሒ ኣይነውሕን እዩ ዓበይቲ ውግኣት። እቲ ዓበይቲ ውግኣት፣ እቲ መዓልቲ መዓልቲ ዝካየድ ግደፉ። እቲ ዓበይቲ ውግኣት ተበግሶታት ገለ መለ ገለ ገለ እንዳተባሃለ ግን ካብ 6 ወርሒ፣ 6 ወርሒ እዛ ጉጅለ እዚኣ ኣብ ድፋዕ ኣላ። ሽዑ እቶም ብሉፃት ብሉፃት እንዳ ኣጥፋኣቶም ትመፅእ ኣላ። ናይ ኣጋጣሚ ትመርፅ እያ ጥይት። ስለዚ ከምዚ እንዳበለ እቲ ጉጅለ ተዳኺሙ፣ ብመስዋእቲ ዝኣክል። ኣብ መጨረሽታ ግን እዚኣ እዚ በዓል ኣሚነይ ክስራሕ ከሎ ሓቦ ገይሩ። ካልእ እንተተረፈ እውን ኣሚነይ ክስራሕ ዋላ እዞም ሰብ እዚኦም ጎዲሎም ኣለዉ። እዞም ዝብለካ ንዝክሮም ፍሉጣት ዓበይቲ ኣርቲስቲ ኢና ንዛረብ ዘለና። ጎዲሎም እንዳበልና ከለና ናይ ግድን ወዲ በኩረ ብኦም ጥራይ ኣስተንቲኑ፣ በቶም ብፆቱ። ኣሚነይ ዜማ ምስ ኣምፃእታ እስቲ ኣሚነይ ድብል ክትረኣዮ። ምክንያቱ ኣብኡ ኣብቲ ውሽጢ ባህሊ እቲ ዘፍቅራ ጓል ክትህልዎ እያ። እዛረበላ ኣይዛረበላ ብመንፈስ። ዝኾነ ስምዒታት ዝኾነ ስምዒት ኣሎ። ለቱ እውን ዘሰይም ከምኡ ኣለዎ። ዓርክኻ ትፈትዎ ሰብ። እወ፣ ለቱ እውን ከምኡ ዓይነት ስምዒታት ኣለዎ። ሕጂ ነዚ ስምዒታት እዚ ክተናኽፈካ፣ ስምዒት ናይ ህዝቢ ተተንኪፉ፣ ስምዒት ናይ ቅድም ቀዳድም ናትካ ፍሉይ ሰብ ኣይኮንካ፣ ንዓኻ ክስምዓካ ኣለዎ። ስለዚ ብከምዚ ክንፃወራ ኣይንኽእልን ኢና። ኣብዛ ሰዓት እዚኣ ኣነ ብለካ ኣለኹ፣ ስቱድዮ ዳርጋ ወርሕን ገለን ገይረ ነታ እታ መቐረት እታ ቀደም ዝነበረት ግን ከዓኒ ኩሉ ሰብ ክሰምዖ ዝኽእል፣ በዚ ዘመናዊ ሙዚቃ ተሰንዩ፣ ናታ መቐረት ከይቀየርና ክትወፀለይ ስለ ዝደለኹ ነዊሕ ግዜ ወሲደላ ኣብ ስቱድዮ። ፅቡቅ ከዓ ተዓዊትና። ሕጂ እንታይ ክብለካ ደልየ፣ እቲ ሕልመይ ኣብኡ እዩ ዘሎ፣ እቲ ራእየይ ኣብኡ እዩ ዘሎ። ክድረፍ ከላ እዛ ደርፊ እዚኣ ሳሕል እያ ትመልሰኒ። ወይ ቅድሚ ናፅነት ከይመፀ ከሎ እዛ ናፅነት ሲ እዞም ኩሎም ከፊልናስ ትመፅእ ድያ እዛ ናፅነት? ናይ ሓቂ ድያ እዛ ናፅነት ትበሃል? ኣበይ እያ ክትርከብ? እንታይ እያ ክትመስል? ኢና ንብል። ሕጂ ናብኡ ተመሊሰ እየ ኣነ ተዘክሮታተይ ዘሐድስ። ስለዚ ኣንዊሐዮ ክኸውን ይኽእል እየ እቲ ዘረባ፣ ግን ከምኡታት እዩ። ብዝኾነ እቲ መደብ ብዓቢኡ ብዛዕባ እታ ደርፊ ደኣ ክንዛረብ ፈቲና እምበር ብዙሕ ነገራት ኢና ክነጠቓልል ፈቲና። ባህሊ ኣካይዱ ከመይ ነይሩ፣ ብኸመይ እዩ ሰብ ናብ ባህሊ ዝሰሓብ፣ እቲ ደርፍታት ኣሰራርሓታቱ ዝመስል ነገራት። ሕጂ ምናልባት በዛ ኣሚነይ ሰንተር ጌርና እምበር ኣብቲ ጉጅለ ባህሊ ወይ ጉጅለ ባህሊ መቐይሮ ተባሂሉ ዝፅዋዕ እልቢ ዘይብሉ ደርፍታት እዩ፣ እልቢ ዘይብሉ ድራማታት እዩ። መወዳእትኡ እዞም ንሪኦም ዘለና ሌጀንድስ ናይቲ ሞያ ፈጢሩ ከዓ እቲ ስራሕቲ። ሕጂ እንታይ ክብል ደልየ፣ ምናልባት ምስ ሓንቲ ደርፊ ኣተኣሳሲርና ንዛረብ ስለ ዘለና ብዙሕ ነገር ክንገድፍ ኢና። እቶም ሰባት እውን እዚኦም ጥራይ ኣይኮኑን። ንኣብነት እቶም ዘለዉ ሕጂ ክንፅውዖም ዝግብኣና ወይ ክህልዉ ዝግብኦም ብዝተፈላለየ መገዲ ዘይተራኸብና፣ ብዙሕ ነገራት ክንገብር ንኽእል ኢና። ዋላ ነቲ ዝምልከቶ ኣካል ክህሉ ይኽእል እዩ፣ ግን ንሕና ብዓቕምና ከዓ እተን ክንገብረን ንኽእል ዛንታኻ ምንጋር ዝመስላ ነገራት ክንደፍኣለን ኢና። ብድሕሪ ሕጂ እንድሕር ፀዊዕናኩም ኣይትቕየሙናን ወይ ኣይትርሕቁናን ትኾኑ። ክነጠቓልል ኢና። ኣብ ቅድሚ ምጥቕላልና ግን ትብልዎን ሓሳባት። ኣነ ሓንቲ እዚኣ ክብላ ዝደሊ እንታይ መሲሉካ፣ ሕጂ ሃንደበት መፂና ንለተብርሃን ፍትዊ ዘይፈልጥ ሰብ ክህሉ ክእል ይኸውን። ንሕና ካብ ነዊሕ ካብ 78 ኣትሒዝና ዝመፃና፣ ብፍላይ ኣብ ባህሉ ካብ ንኸውን ምስዞም ብፆተይ ከዓ መን እያ ለተብርሃን ፍትዊ ንዝብልሲ ብዙሓት ደርፍታት ደሪፋ እያ እዛ ሰብ እዚኣ። ምናልባት ናይ ዕድል ሕቶ ኮይኑ ተቐሪፁ ክቐርብ ስለ ዘይከኣለ እንተዘይኮይኑ ካብ ኣበጋግሳ ልዕሊ ዓሰርተታት ደርፍታት ደሪፋ እያ። ፍሉጣት ደርፍታት ግን እቲ ምቕራፅን ምግዋሕን ምቅላሕ ንሱታት እንተዘይኮይኑ ኣብ ቲቪ ዘይምርካብ እቲ ሰነድ ዘይምህላው እንተዘይኮይኑ ከም ሰብ ብብዙሓት ደርፍታት ዝመፀት ስለ ዝኾነት ሕጂ በቲ ኣሚነይ ግን ኣብቲ ናይ መጨረሻ ናይ ዛዛሚ ኲናት ዝመፀ ፅቡቕ ኣጋጣሚታት ከዓ ሎሚ ዶ ፅባሕ ናፅነት እንዳተባህለ ብኸምኡ ዝተደርፈት ኣብ ደቡብ ከዓ ዝያዳ ኣድማዒ ዝነበረ ሰብ ካብቶም ፍሉጣት ዝነበሩ እውን ከም ዝነበረት እቲ ደርፊ እውን ህያው ምስክር እያ። ብሓፋሽ ምስ ቀረበ ፅባሕ ንጎ ምስ ተፈነወ እውን ደጊሞም እቶም ዘይፈልጡ ክፈልጥዎ እዮም። እቲ ዝፈልጥ ከዓ ዳግማይ ተሐድሶ ኮይኑ ተኣሽሙ ክገብሮ ክእል እዩ ማለት እየ። ስለዚ በዚኣ ደርፊ እዚኣ ጥራሕ ኢና ንፈልጣ ዘለና። ከማናን ልዕሌናን ምንባራ ዝገልጽ ደልየ። ጽቡቕ፣ ጽቡቕ። ኣነ እንተ ፍልይ ዝበለት ኩርናዕ ኮይኑ ዝስምዓኒ፣ እቲ ኣብ ባህሊ ዝነበረ ተጋዳላይሲ፣ ሕጂ ኸኣ ኣብ ባህሊ ድዩ ዘሎ እንድሕር ኢልካ፣ ኣይኮነን። ከምኡ ኣይኮነን ዘሎ። ገሊኡ መሓዳሪ ኣሎ። ገሊኡ ነጋዳይ ኮይኑ፣ ገሊኡ ከይዱ፣ ገሊኡ ፋሕ ኢሉ እዩ ዘሎ ክትብል ትደፍር ኢኻ ማለት እዩ። ሰባት ኣበይ ኣለዉ? እስኪ እንታይ ክገብሩ ምኸኣሉ? ከመይ ኣለዉ? እንድሕር ኢሉሲ፣ እታ ሃገር ትረብሕ ክብለካ ኣሎ። ጽቡቕ ርእይቶ እዩ። ኣነ ብዝኾነ ከም ሕቶ እውን ሕጂ ኣበይ ኣለኹም? እቲ ጉጅለ፣ እዚ ኩሉ ክንዛረበሉ ዝጸናሕና ስርሓት ዝሰርሐ፣ ኣበርክቶ ዝገበረ ጉጅለ ድሕሪ ናጽነት እንታይ ኮይኑ? ኣበይ ኣሎ? ንስኹም በብውልቅኹም ኣበይ ኣለኹም ኢለ ዘይሓተትኩኹም ኣካል እቲ ህይወትኩም ስለ ዝኾንኩ እዩ። ኣበይ ከም ዘለኹም ስለ ዝፈልጥ ኣነ እየ። ዋላ ዝረአ፣ ናብ ስክሪን ዝረአ ነገራት ኣይሃሉ፣ ለቱ ኣባልቲ ናይ ባህሊ ኣሃዱ ምዃና እፈልጥ እየ። ተስፋ ህይወት ድሒሩ ዋላ ይምጻእ እምበር ኣባልቲ ጉጅለ ምዃኑ እፈልጥ እየ። ወዲ ቦኽረ ኣብ ካልእ ሞያ ከም ዘለኻ እፈልጥ እየ። ሕጂ ንምንታይ እየ ከምኡ ዝብል ዘለኹ? ኣብ ብዙሓት ኢንተርቪውስ ይበሃል እዩ። ሕጂ ከ እንታይ ኮንካ ዘይደረፍካ? እንታይ ኮንካ ጠፊእኻ? ጠፊእኻ ካልእ እዩ ዘስምዕ። ኣነ ክብሎ ይደልን እየ፣ ምኽንያቱ ኣብቲ ሞያኻ ስለ ዘለኹ ንባዕለይ። ኣነ ሕቶቶ እየ እቲ ሕቶ። ድሕር ቁሩብ ደርፊ ከይውጻእኩ እንድሕር ገይረስ እንታይ ኮንካ ጠፊእኻ በሃሊ እየ። ኣርቲስት ግን ክጠፍእ ከ ኣለዎ ክሰርሕ እንድሕር ኮይኑ። ከምኡ ኢለ እኣምን እየ ኣነ። ምናልባት እዚ ዘይሰራሕካሉ ግዜ ወይ ኣብቲ ሞያ ዘይተንቀሳቐስካሉ ግዜ ክንደይ ማቴርያል ግን ሒዝካ ከም ዘለኻ እርድኣኒ እዩ ንዓይ። ከምዚ ዝበልኩኻ ሕጂ በብውልቅና እቶም ኣርቲስት እውን ናትና ሕመቕ ኣለና። ኣነ እንድሕር እቲ ዝረአ ዝሰርሕ ሰብ ከይደ ስርሓለይ ክብል ይቐለኒ ካብ ወዲ ቦኽረስ ግጥሚ ትህልዎ ዶ ኢለ ክሓስብ። ስለዚ እዚኣ ኣነ ከም ናትና ነቐፌታና ንልዕል ኣለና። እቶም ኣብ ናተይ ጀነሬሽን ዘለና ሰባት ይዛረብ ዘለኹ ዝተፈልየ፣ ምኽንያቱ ሞኖቶኖስ ዝኾነ ስራሕ ንሰርሕ ኣለና ተመሳሳሊ። ምኽንያቱ ካብ ተመሳሰልቲ ሰባት ከዓ ስለ ዝስራሕ ዝተፈልየ ኣንግል ክንረክብ ከም ንኽእል ኣነ ኣምን እየ። ስጉምቲ ወሲደ ግን ኣይሰራሕኩሉን ክሳብ ሕጂ። ስለዚ ነቶም ንዓይ ዝመስሉ ወኪለ እዚኣ ናተይ የልዕል ኣለኹ። እቲ ዝበልካዮ ኣሃዱ ናቱ ሮል ክህሉ ኣለዎ፣ ናቱ ሓሳብ ክህልዎ ይኽእል እዩ። ሕጂ ምናልባት ብውልቂ ንገብሮ ስለ ዘለና እዚ ናብ ከምኡ ርእይቶታት ኣይከድናን። ግን ኩሉ እቲ ሰብ ብፍላይ ኣብ ኣርት እቲ ብውልቅኻ ትወስዶ ተበግሶ፣ ንኣብነት ኣብዛ ደርፊ እዚኣ መፂና እንድሕር ተዛሪብና፣ ንስኹም ብውልቅኹም ዝወሰድኩሞ ስራሕ ደሓር ኣማእኪልኩሞ ክትኮኑ ትኽእሉ። እቲ ጉጅለ ናቱ ተራ ይህልዎ ይኸውን። ግን ኣርት ከዓ ብባህሪኡ ብውልቅኻ ናይ ምፍጣር ወይ ናይ ምብጋስ ዓቕምኻ ይሓትት እዩ። ስለዚ ኩልና ንእግረ መገድና ነናትና ነንእሽተይ ተበግሶ ክንወስድ ኣለና። ምኽንያቱ ትንኣስ ትዕበ ዋላ ናይ ሓንቲ ደቂቕ እንድሕር ኣፍኩም ከፊትኩም ታሪኽ እዩ። ንስኹም ብኸምኡ ከይትርእይዎ ትኽእሉ። ኣብዚ ዘለናዮ ደረጃ ንሕና ግን ኦልሬዲ እሱ ክረኣየሉ ዝኽእል ደረጃ በፂሕና ኣለና። ምኽንያቱ ንሰምዖ ዛንታታት መዓት እዩ። ኣብ ሶሻል ሚድያ ጥራይ ኣፉ ዝሃቦ ክዛረብ፣ ዘየለ ታሪኽ ክጥምዝዝ ዝውዕል ሰብ መዓት እዩ። እሞ ነቲ ዛንታ ብቐዳማይ ከማን ዘይፈልጦ፣ ብቐዳማይ ከም ቀዳማይ ኣዘንታዊ ዘይፈልጦ ኢና ንዛረብ ዘለና። ተነጊርዎ ጥራይ ዘይኮነስ ንዝተነግሮ ተነጊርዎ ዝዛረብ ሰብ ንፈልጥ ኢና። ስለዚ ንስኹም ንእሽተይ ኢኒሼቲቭ ክትወስዱ ኣለኩም ወይ ተበግሶ እውን ክህልወኩም ኣለዎ። ንሕና እውን ክንብገስ ኣለና። ብድሕሪኡ ኣብ ነፍሲ ወከፍ ኣፍኩም ዝኸፈትኩምሉ ንስኹምን ንዓኹም ዝመስሉ እየ ዝዛረብ ዘለኹ። ነቲ ገድሊ ብኣካል ከዓ ዘሕለፍኩምዎ ሰባት ኣፍኩም ክትከፍቱ ዕድል ክንፈጥር ክንፍትን ኢና። ኣነ ካብ ነፍሰይ ጀሚረ ቃል ኣቱ ኣለኹ። ንስኹም ከዓኒ ኣብታ ትሕተቱላ ግዜ ብዘይ ዕጥይ ምጥይጢ፣ ዕጥይ ምጥይጢ ክብል ከለኹ ትህኪት ኣይኮንኩን ዝዛረብ ዘለኹ። ተጋዳላይ ህኩይ ኣይኮነን። ኣነ ከምኡ እየ ዝፈልጥ። ዋላ ኣብ ህይወትኩም፣ ኣብቲ ኖርማል ህይወትኩም ስለ ዝርእዮ እየ ሕጂ። ናይ ዘይምባል ባህሪ ግን ኣሎ። ክንብሎ ጥራይ እዩ ዘለና። ዘይገበረ ዘይወዓለ ከማን ይብል ኣሎ። ነዚ መደብ እዚ ኣነ ኣዝየ ዘድንቐኩም፣ ዘመስግነኩም ከዓ ንዓይ ወለደይ ኢኹም፣ ዘዕበኹም ስድራ ቤታት ኢኹም ማለት እዩ። ስለዚ ከምኡ ጥራይ ዘይኮነ ከም መምሃራን ናይ ህይወት፣ ከም መምሃራን ናይ ጥበብ እውን ስለ ዝርእየኩም ኣነ ኣዝየ ኣዝየ ብሽም ኣሻድ ግዜ ቻነልን ብሽም ኦርዮን ሳልሕን ኣዝየ ዘድንቐኩም። ዝኸበርኩም ተኸታተልቲ መደብና፣ እዛ ንብለኩም ዘለና ደርፊ ምናልባት ነቶም ዘይትፈልጥዋ ምምሃር እያ። ብውሕዱ ቅድሚ 40 ዓመት ነፍሲ ወከፍ ኤርትራዊ ስድራ ቤት እንታይ ትመስል ነይራ ክትነግረኩም ትኽእል እያ እዛ ደርፊ እዚኣ። ሰብ እንታይ እዩ ሳክሪፋይስ ገይሩ፣ እንታይ እዩ ገዲፉ ከይዱ፣ እንታይ እዩ ብድሕሪኡ ነይሩ፣ ነየናይ ሰላም እዩ ኸ ዝቃለስ ነይሩ ብልክዕ ክተርእየኩም እያ። ጭቆና እንታይ ይመስል ክተርእየኩም እያ። መግዛእቲ እንታይ ይመስል ክተርእየኩም ትኽእል ደርፊ እያ። ነቶም ትፈልጥዋ ወይ ብእዝንኹም ጥራይ ዝሰማዕኹማ ከዓኒ ንድሕሪት መሊሳ ድሕሪ 35 ዓመት ገለ ነገር ክትነግረኩም ትኽእል እያ ኢልና ኢና ንሓስብ። ኣቦይ ባሻይ ትብል ደርፊ እውን ኣላ። ኦልሬዲ ተሰሪሓ ኣላ መስለኒ። ሕጂ እዋ። ስለዚ ኣብዚ ቀረባ ግዜ ወይ እንተወሓደ ምስኣ ክንዝርግሓ ኢና። ጽቡቕ። ኣቦይ ባሻይ እኳ ከምቲ ዓንቶይ ትንክፍ ኣቢልካዮ ዝነበርካ ኦርዮን፣ እቲ ጉጅለ ሲ ናይ ኩሉ ማሕበራዊ ህይወት እንዳማልአ ኣርእስታት ኣልዒሉ ዝሰርሕ ዝነበረ ጉጅለ እዩ። ሕጂ እዛ ኣቦይ ባሻይ ደበገሳ ደበሳይ ወልደ ሃዋርያት ስዉእ እዩ። ስዉእ ደበሳይ እዩ። መምህር ኢና ንብሎ ነርና። እሱ እዩ በጊስዋ። እዚ ካብዚ ናይ ሕብረተሰብ ተበጊሱ ናቱ ቃላት ወሲኹ ገለ ኣዳልይዋ። ስውእቲ ሓጀር ዛይድ ካልኣይቲ ኮይና፣ ስእሊ ክረአ ክእል እዩ። ናይ ክልቲኦም እናሰርሕዋ ከለዉ ክልቲኦም ኮይኖም እዮም ዘቕርብዋ ነይሮም። ሕጂ ኣብ መጀመርያ ኣብ ሰራዊት እያ ነይራ። ኣብ ሰራዊት ብጣዕሚ ገለ ዓይነት ተቐባልነት ነይርዋ፣ ክትፍተወካ መዓት እያ ነይራ። ኣብዚ ድሕሪ መስመር ምስ መጻእና ከዓ ከምኡ እታ ስራሕ ተፈታዊት እናኾነት መጽያ። ድሓር ድሕሪ ናጽነት ከምዚ ዝብሎ ዘለኹ ክልቲኦም ተሰዊኦም እዮም። ከም መጀመሪ ኢልና ጀሚርናዮ ዘለና ኣሚነይን ኣቦይ ባሻይን ኢልና ኢና ጀሚርናዮ። መን ይፈልጥ ጽባሕ ንግሆ እውን ንሕና ከምኣቶም ክንስዕብ ኢና። ሕጂ ኣትሊስት ገለ ጌርና ንሕለፍ ኢልና ከዓ ዘዳለናያ ኣላ ኣቦይ ባሻይ ትብል። ባሲሎስን ኣነን። ኦኬ። ሎቴ ብኣካል ኣለኺ። ኣሚነይ ንእሽተይ ብድምፂ ከተስምዕኒ ኢኺ። ፍቕርን ገድልን ተፈራሪቑኒ ኣሚነይ ደሃይካ። ከምኡ ኢሉ ደሎ፣ ከምኡ ኢሉ ደሎ፣ ከምኡ ኢሉ ደሎ፣ ብርክኻ ስልጥ ሞያይ። ኣድርፉኒ፣ ኣድርፉና። ወይ ከዓ ካብቲ ደርፍታትና ንሕድሶ እንታይ ደኣ። ዝኸበርኩም ተኸታተልቲ እዚ መደብ እዚ፣ ምናልባት ሕፅር ክብል ይኽእል እዩ እቲ መደብ፣ ዘምፃና ኣርእስቲ ሓንቲ ደርፊ እያ። ኣብ ሓንቲ ደርፊ ግን፣ መዓልታት እውን ክንዛረብ ንኽእል ኢና። ታሪኽና እዚ እዩ። ታሪኽ፣ ነብስኻ ምሃብ፣ ታሪኽ ልዕሊ ነብስኻ ንኩሉ ምስራዕ፣ ታሪኽ ንኤርትራ ደው ምባል፣ ታሪኽ ኤርትራ ኮንካ ምርካብ። ብዙሕ ነገር ክበሃል ይኽእል ይኸውን። ዝሰማዕሞ ቁንጫል እዩ። እቲ ክብል ዘለዎ ክብል ኣለዎ። ምኽንያቱ እቲ ክብል ዘይግብኦ እዩ ዝብለሉ ግዜ ስለ ዝኾነ፣ እቶም ክንብል ዝግባኣና ፕሊዝ ንበል። የቐንየለይ። ኣባዲተይ።